ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ድምፂ ይስማዕ እንተሃልዩ ይስማዕ ኣሎ በሉኒ እሞ፣ ዝኾነ ድምፂ ሸገር ከየምፅእ ዘክስታይ ተጠቂመ ስለ ዘለኹ፣ ሸር ሸር ግበሎም ኣብኡ ኣለኹም ከዓ ቀልጥፍ ኢልና መደብ ንክንጅምር። ኦኬ። ድምፂ ይስማዕ ኣሎ ዶኾን ክቡራት ኣሕዋት? ይስማዕ እንተሃልዩ ይስማዕ ኣሎ በሉኒ እሞ፣ ቀልጥፍ ኢልና ክንጅምር መደብና። ፐርፌክት፣ ይስማዕ ኣሎ መስለኒ። ከመይ ቀኒኹም ከ? ኣብ ዘለኹም ሰላም ክትኮኑ ተስፋ ገብር። ኣውደ ዓመት ናይ ሕማማት ገለ እዩ ነርና መስለን ዝሓለፈ ሰሙናት። ሶ ብዙሕ ኣክቲቭ ኣይኮነን ኣብዚ ዩቱብ፣ ብዙሕ ቪድዮታት ኣየትና ዘለና። ኣብ ዝመፅእ ዘሎ ሰሙናት ግን ብዝተኸለና መጠን ክልተ ግዜ ሰለስተ ግዜ ኣብ ሰሙን ቪድዮ ኣብ ፋይናንስን ኣብ ውልቃዊ ዕብየትን ዘተኮረ ክህብ ክፍትን እየ። ስለዚ ከምቲ ልሙድ ናትኩም ደገፍ ከዓ ይፈለየና። ርሑስ ኣውደ ዓመት፣ ርሑስ ቅንያት ኣውደ ዓመት ክብል ይደሊ ደጊመ። ናይ ሎሚ ሒዘልኩም መፅዮ ዘለኹ ከዓ ምስ ዜናታት ዝተተሓዘ ይኮነ፣ ከም ጀመርቲ መጠን ብፍላይ ናይ ግድን ክንፈልጦም ዘለና ዓይነት ወፍርታት ክንርኢ ኢና። ከም ጀመርቲ መጠን ክንፈልጦም ዘለና ወፍርታት ዘይኮነ፣ ዝበዝሐ ሰባት ዝጋገዮ ከዋፍር ከሎ ክንርኢ ኢና። ሕቶን መልስን ናይ ኩልኹም ተኸታተልቲ ከዓ ሊንክ ክሰድልኩም እየ። ሊንክ ብምጥዋቕ ኣቲኹም ክትሓቱ ትኽእሉ ኢኹም። ቅድሚኡ ግን ከምዚ ዝበልኩኹም ኣብ ዝሓለፈ ሰሙናት ከመይ ከም ዝነበረ ንእሽተይ ስክሪን ሼር ገብረልኩም እሞ፣ ክሳብ ዝመፁ ግን ሼር ሼር ግበሎም፣ ቀልጢፍና ናብ መደብና ክንጅምር መታን። ፐርፌክት። ናይ ዝሓለፈ ሰሙን ማለት ኦልሞስት ዳርጋ ፍርቂ ፍርቂ እዩ ነይሩ ከም ንሪኦ። በዓል ኣፕል ክውስኻ እየን ካብ ንብል እኳ ክንደይ ገይረን ኣለዋ። ብዘየገድስ ግን እቶም ውልቃዊ ስቶክ ዘይኮነ፣ ብፍላይ ዝበዝሓ ናብቲ ናይ ሕብረተሰብና ጀመርቲ ናይ ስቶክ ማርኬት ክሳብ ዝኾንና ኣብ ውልቃዊ ስቶክ ኢንቨስት ምግባር ሪኮመንድድ ኣይኮነን ወይ ከዓ ማለት ዝድገፍ ነገር ኣይኮነን። ኣብ ምንታይ ደኣ ከነዋፍረሎም ዝግባኣና ክበኩም እየ ፅንሕ ኢለ። ብተወሳኺ ከም ኣዋፈርቲ መጠን ክንፈልጦም ዘለና ሓሙሽተ ሽዱሽተ ኣገደስቲ ነጥብታት ንኹልና ጀመርቲ ንኹን ኣይንኹን፣ እቲ ንሓደ ወዲ ሰብ ከዐውቶ ዝኽእል ኣብ ወፍሪ፣ ኣብ ናይ ስቶክ ማርኬት፣ ኣብ ናይ ገዛ፣ ኣብ ናይ ኩሉ ክንሪኦ ኢና፣ ብስእላዊ መልክዕ ዝተሓወሰ ዘለዎ ማለት እዩ። ኣብዚ እንተሪእና ግን ኣማዞን፣ ተስላ፣ ኣፕል እተን ብፍላይ ተሃስየን ዝነበራ ኣፕልን ተስላን ብዙሕ ሚእታዊት ክውስኻ ርኢናየን ኣብ ዝሓለፈ ሰሙናት ማለት እዩ። እዚ ከዓ ፅቡቕ፣ ምክንያቱ ላዕሊ ከይዱ ዝነበረ ታሕቲ ከይድ፣ ታሕቲ ዝነበረ ላዕሊ ከይድ፣ ብፍላይ ከዓ እኹል ዝኾነ ካሽ ወይ ገንዘብ እንተሃልይዎም ማለት ንቡር እዩ፣ ኣብ ስቶክ ማርኬት ኩሉ ግዜ ዘጋጥም ነገር እዩ ማለት እዩ። ሶ ኦኬ፣ ፅቡቕ። ሶ ኣይ ቲንክ ናብቲ ናይ ኢንፍሌሽን ናብቲ ዜናታት ብዙሕ ኣገዳሲ ኮይኑ ኣይስማዓኒ ንዓይ፣ ምክንያቱ ከም ጀመርቲ መጠን ከምዚ ዝብለኩም ዘለኹ ዜና ምክትታል ፅቡቕ እዩ። ዜናታት ንክትከታተል ግን ቅድሚኡ ክትፈልጦ ዘለካ፣ ክትዋፍር ከለካ ዘሎ ነጥብታት ናይ ግድን ክንፈልጦ ዝግባኣና ክንሪኦ ክንፍትን ኢና። ስክሪን ሼር ክገብረልኩም መቕድም። ፐርፌክት። ሶ እዚአን ሓሙሽተ ነጥብታት እየን። መደብ ሰዓት 2:30 ብኣና ወይ 3:30 ናይ ጀርመን ምስ ኮነ ክኽፈት እዩ እቲ ዕዳጋ፣ ክንሪኦ ኢና ማለት ከመይ ውፅኢታዊ የምፅእ ከም ዘሎ ብሰሙን። ሓፈሻዊ ግን ኣብ ደሓን ዝኾነ ሲትዌሽን ወይ ከዓ ኩነታት እዩ ዘሎ። እዚኣ ቪድዮ እዚኣ ግን ፕሊዝ ሼር ግበሩ ናብ ኩሎም ኣሕዋት፣ ብፍላይ ጀመርቲ ተኮይኖም ክፈልጥወን ዘለዎም ሓሙሽተ ሽዱሽተ ኣገደስቲ፣ ሓሙሽተ ሻድሸይቲ ከዓ ሓንቲ ነጥቢ ክበኩም ክፍትን እየ ማለት እዩ። እቲ ቀዳማይ ኩሉ ግዜ ማርኬት ላዕልን ታሕትን ክብል ንቡር እዩ፣ ኖርማል እዩ ማለት እዩ። መጀመርያ ድምፂ ይስማዕ ኣሎ ዶኾን? ድምፂ የስማዕ ከይህሉ፣ ሄድፎን ሓዳስ እንድየ ቀይረ ዘለኹ፣ ኣብዚ ሜይቢ ትሒቱ ከይከውን ወይ ገለ ባዕልኩም ክስታይ ትዛረቡኒ። ብሓፈሻ ኩሉ ግዜ ኢንቨስት ክንገብር ከለና፣ ክነዋፍር ከለና ንሓፂር ግዜ ሎሚ ገዚእና ፅባሕ ክንሸይጥ ኣይኮነን እቲ ቀንዲ ዕላማና ማለት እዩ። ሓደ ኩሉ ግዜ ክንፈልጦ ዝግባኣና ዝበዝሐ ግዜ ዘይንዘራረበሉ ኣርእስቲ ካብ ብዙሓት ዘይትሰምዕዎ እንታይ እዩ? ትሬዲንግ ዝበሃል ኣሎ፣ ራይት? ሶ ትሬዲንግ ዝበሃል ኣሎ ወይ ከዓ ሎሚ ገዚእካ ሎሚ ክትሸጠሉ ወይ ብትሬዲንግ ክትነብር። ብትሬዲንግ ክነብሩ ዝኽእሉ ሰባት ብጣዕሚ ውሑዳት እዮም። ማለት ትሬዲንግ ንክሰርሑ ልዕሊ 1 ሚልዮን ዝኽፈሉ ሰባት ኣለዉ። እዚኦም ግን ንነብሶም ዘይኮኑ ትሬድ ዘይገብሩ፣ እንታይ ደኣ ነተን ዓበይቲ ኢንስቲቱሽን፣ ነተን ዓበይቲ ትካላት መሳርሒታት ተዋሃቢኦም፣ መሳርሒታት ኣለዎም፣ ብዙሕ ነገራት ኣለዎም። ስለዚ ትሬድ ክትገብር ተኮይንካ ምስኦም ትወዳደር ኣለካ ማለት እዩ። ስለዚ እዚ ኤክስትሪምሊ ሪስኪ እዩ። ለቨሬጅ ልቓሕ ክትጥቀም ኢኻ፣ ብዙሕ ክትጥቀም ኢኻ። ንዓና ከዋፅኣና ዝኽእል ወይ ከዓ ውፅኢታዊ ዝኾነ ግን እንታይ እዩ? ስኢልካ ትራይ ንሎንግ ተርም ኢንቨስት ትገብር። ስለምንታይ ኢኻ ኢንቨስት ትገብር ተዋፍር ዘለኻ? ኣዝዩ ኣገዳሲ እዩ። ኩሉ ግዜ ሪስክን ሪዋርድን ክንርኢ ኢና ፅንሕ ኢልና። ኣብዚ ከዓ ሪስክን ታይምን ክንርኢ ኢና። ካሽ ኣሎ ማለት እቲ ገንዘብ ኣብ ኢድና ንሕዞ፣ ኣብ ባንክ ነቐምጦ፣ ኩሉ ገንዘብ ብሓፈሻ ካሽ ኢልና ኢና ንፅውዖ ኣብዚ ማለት እዩ። ሕጂ ኣብዚ 20 ዓመታት ንበሎ፣ እዚ ሪስክ ከዓ ኣለና። እዚ ዜሮ ሪስክ ዘይብሉ፣ እዚ ከዓ 10 ማለት ብጣዕሚ ሪስክ ንበሎ። እዚ ሪስክ ዘይብሉ፣ ዜሮ ንበሎ። እዚ ከዓ 10 ማለት ብጣዕሚ ሪስክ ማለት እዩ። እዚ ከዓ 20 ዓመታት ንበሎ። እዚ ከዓ ሓደ ክልተ እንዳበለ ከይድ ማለት እዩ። ኣብቲ ቀዳማይ ዓመት ካሽ ሪስክ ዘይብሉ ወይ ካሽ ገንዘብ ንብሎ ዘለና ጥረ ዶላር ንበሎ ፓውንድ ብዘየገድስ ማለት እዩ። ሪስክ ዘይብሉ መስል ሎንግ ተርም ክኸይድ ከሎ ግን እንዳተበልዐ እዩ ዝኸይድ። ብምንታይ? በቲ ዘይረአ ፀላኢ ናይ ገንዘብ ዝበልናዮ ወይ ከዓ ኢንፍሌሽን ዝቕባበ ኢልና ንፅውዖ ኢንፍሌሽን ማለት እዩ። ስለዚ ነፍሲ ወከፍ ነገራት ኣብ ዓመት ዓመት እንዳኸበረ እዩ ዝኸይድ፣ ኣብ ኣዋርሕ ኣብ ክልተ ኣዋርሕ ማለት እዩ። እንቋቑሖ ቅርሺ ዝነበረ 3 ቅርሺ 4 ቅርሺ ክትሸጥ እንተሪኢኻስ ኦረዲ 100 ሂብካ 10 ክትገዝእ ትኽእል ዝነበርካ ኣብዚ ሽዑ ግን ክንደይ ክኸውን እዩ? 100 ሂብካስ 25፣ ሶሪ፣ ክልተ ሰለስተ ጥራይ ክትገዝእ ትኽእለሉ ግዜ ክበፅሕ ይኽእል እዩ። ምክንያቱ ክብሪ ናይቲ ገንዘብ እንዳሓሰረ ስለ ዝሓስር ማለት እዩ። ኦኬ፣ ንሳ እንተተረዲኣትና እታ ካልኣይቲ ነጥቢ ናይ ስቶክ ማርኬት እያ። ናይ ቦንድ ኣለና። ኤኒወይ ድሓን ኮንፊዝ ከይገብረኩም ቦንድ ክገድፈልኩም ይኽእል እየ። ቦንድ ከዓ ከምዚ ጋራንቲ ገንዘብ ንመንግስቲ ድዩ ንዓበይቲ ትካላት ትልቃሕን እሞ ንሰን ከዓ ናቱ ማለት 4 ሚእታዊት 3 ሚእታዊት እንዳበላ ክባኻ ክእላ እየን። ኣብዚ ግዜ እዚ ፅቡቅ ውፅኢታዊ ኣለዎ፣ ግን ሙሉእ ኣፍልጦ የድልየካ ኣብኡ ከተዋፍር ማለት እዩ። ስለዚ ካሽ ምስ ምንታይ ንክነወዳድሮ? ምስዚ ስቶክስ። ስቶክ ክንብል ከለና S&P 500 ንኣብነት ክንወስድ ኢና ኣብዚ ግዜ እዚ። እንተዘይኮይኑ ግን FTSE ወይ ከዓ FTSE 100 ዓበይቲ ትካላት ናይ ኢንግላንድ ኣለዋ። ዝበዝሐ ግን በቲ ናይ ኣሜሪካ ስለ ዝኸይድ እተን S&P 500 ንኸይድ ማለት እዩ። ንሰን 20 ዓመታት መጀመርያ ኣይትፈልጦን ኢኻ። ሾርት ተርም እንተኮይኑ ሎሚ ተስላ ክትውስኽ ድያ ክትቀንስ ተኢልኩምኒ 50-50 እየ ክብለኩም። ክትውስኽ ትኽእል ክትቀንስ ትኽእል፣ ዝፈልጦስ ብፍፅም የለን ማለት እዩ። ኣብ ብዙሕ ነገራት ክምርኮስ ስለ ዝኽእል። ድሕሪ 20 ዓመት እንተኢልኩምኒ ገምጋም ናተይ ክህበኩም ይኽእል እየ፣ ብፍላይ ዝተዛነቐ እንተኮይኑ ማለት እዩ። ስለዚ ስቶክ ንብሎ ከዓ ግዜ ምስ ትህቦ ፅቡቅ ዝኾነ ውፅኢት ከምፅእ የምፅእ ዝበዝሕ ግዜ ማለት እዩ። ንኣብነት S&P 500 20 ዓመት ተፀቢኻዮ ብፍፅም ገንዘብ ከምዘይትኸስር እዩ ብሂስቶሪካሊ ወይ ከዓ ብታሪክ ክረአ ከሎ። ምክንያቱ ዝቕባበ ኣሎ ኢልናዮ። ስለምንታይ ዝቕባበ ዝመፃና ዘሎ? እተን ነገራት እንዳኸበረ ከብር ስለ ዘሎ። ስለዚ ናብቲ ዝኸብር ዘሎ ነገር እንተዋፊርና ኦረዲ ገንዘብና ከዓ ምውፅእ ይዓቢ ኣሎ ማለት እዩ። ቅድሚ ሕጂ እንታይ ገብሩ ነይሮም? እንስሳ ክትገዝእ ትኽእል ኢኻ፣ ግራት ክትገብር ትኽእል ኢኻ፣ ወርቂ ክትገዝእ ትኽእል ኢኻ፣ ብዝተፈላለየ። ኣብዚ ግዜ እዚ ከዓ እቲ ዝበለፀ ውፅኢት ዝርከቦ ኣብ ስቶክ ማርኬት ከተዋፍሮ ትኽእል ኢኻ። መከላኸሊ ካብ ኢንፍሌሽን ጥራይ ዘይኮነ ሃብቲ ዋላ ካሃንፀልካ ማለት እዩ። ስለዚ ጀማሪ እንተኮይንካ ኩሉ ግዜ ሎንግ ተርም ክትሓስብ ክትክእል ኣለካ። ኣይ ቲንክ መተባብዕቶም ትፈልጥዎ ከዓ ኣብኡ ከለኹም ክትፅሕፉ ትኽእሉ ኢኹም። ምክንያቱ እቲ ሎንግ ተርም ማዕረ ከመይ ኣገዳሲ ከም ዝኾነ ንምፍላጥ ማለት እዩ። ሎንግ ተርም ኣዝዩ ኣገዳሲ እዩ። ብጣዕሚ ክትሕዝዋ እየ ዝደልየኩም እዛ ሎንግ ተርም ወይ ከዓ ግዜ ንነዊሕ ኣተኪርና ክነዋፍር ከለና። ካልኣይቲ ዳይቨርሲፊኬሽን ማለት ከዓ ምዝናቕ ማለት እዩ። ኦኬ፣ ብትግርኛ ምዝናቕ። እንታይ ክትዛነቕ ዘለኻ? ንኣብነት ኣብ ሹቕ ዕዳጋ ኮሚደረ ሽጉርቲ ትሸይጥ ተሃሊኻ ካብ ኮሚደረ ጥራይ ክትሸይጥ ኢልካ ስቕ ትብል እንታይ ትገብር? ካልእ ትውስኸሉ፣ ሓምሊ ክትውስኸሉ ትኽእል ኢኻ። ዝተፈላለየ ትዛንቆ ኣለኻ ማለት እዩ። ኮሚደረ ዝገዝኣልካ ተሲእንካ ሓምሊ ኣራንሺ ዝገዝኣልካ ክትረክብ ኢኻ። ስለዚ ኩሉ ግዜ ኣታዊ ክህልወካ እዩ ውዒሉ ሓዲሩ ማለት እዩ። ኣብ ስቶክ ማርኬት ከዓ እዚ ምዝናቕ ዝበሃል ኣዝዩ ኣገዳሲ። ኣይ ቲንክ ብዙሕ ግዜ እዚ ቻነል ስለዘራረብኩሉ ብዙሕ ኣይፀቕጠሉን እየ፣ ግን ከተዋፍሩ ከለኹም ኣብ ሓንቲ ጥራይ ኣሚንኩም ኣይተዋፍሩ። ወላ ኣፕል ዝዓበየት ትካል እያ ወይ ማይክሮሶፍት ዝዓበየት ትካል እያ ንበላ፣ ኣብ ማይክሮሶፍት ጥራይ ተዋፊርካ ወል ዝኾነ ክጋጥማ ክእል እየ ማይክሮሶፍት፣ ካብኣ ዝበለፀት ትካል ክትመፅእ ትኽእል እያ። ስለዚ ኣብ ሓንቲ ኣሚንካ ኢንቨስት ምግባር ፅቡቅ ኣይኮነን፣ ግን ንእሽተይ ሪስክ ምውሳድካ ኣገዳሲ እዩ። ንእሽተይ ሪስክ ክብል ከለኹ ግን ብዓብዩ ዶ 90 ሚእታዊት ኣብቲ ዳይቨርሲፋይድ ወይ ዝተዛነቐ ምስ ኣዋፈርክያ እቲ ንእሽተይ ሚእታዊት ካብቲ ገንዘብካ ንእሽተይ ሪስክ ክትወስዶ ዶ ትኽእል ኢኻ? ንሱ ግን ክንሪኦ ኢና ፅንሕ ኢልና ማለት እዩ። ስለዚ ስለምንታይ S&P 500 ኢልና ንዛረብ ኩሉ ግዜ? ምክንያቱ ዝተዛነቐ ስለ ዝኾነ። ኣዛኒቖም እዮም ዝህቡና ዘለዉ። ምክንያቱ ናይ ቴክኖሎጂ ኣለና ንፈልጦ ኢና፣ ናይ ጥዕና ኣለና ንፈልጦ ኢና። እዚ በዓል ማክዶናልድ ንፈልጦ ኢና፣ ኣብዚ ግዜ እዚ ብጣዕሚ ሓሲሩ ዘሎ ወይ ኣማዞን ማለት እዩ። ናይ ፋይናንስ በዓል ቪዛ፣ በዓል ፔፓል ኩሉ ንፈልጦ ኢና። እዚ ማስተርካርድ ዝበሃል ናቶም እዩ። በዓል መታ ዘይፈልጦ የለን፣ ፌስቡክ ማለት እዩ። ኣብዚ በዓል 3M ኦፍ ኮርስ ኢንዳስትሪያል ብዙሕ ኣሎ ከማን ኣተኪረ ኣይብልን እየ። ስቴፕልስ እዚ መዓልታዊ ንበልዖ ንሰትዮን ማይ ንገዝእ ኢና፣ ኣብ ድኳን ከድና ምግቢ ንገዝእ ኢና፣ ኮካ ኣለና፣ ዝበዝሐ ኩሉ ማለት እዩ። ገዛ መንበሪ ኣገዳሲ እዩ። ናይ ኤነርጂ፣ ብዚ ኤነርጂ ኣደኖ መን ክነብር ይኽእል? ኢምፖሲብል ማለት እዩ። ስለዚ ነዚ ኩሉ ዝሓቆፈ ስለ ዝኾነ ኣዛኒቖም ይህቡና ስለ ዘለዉ እዚ እንታይ እዩ ኮንፈርም ዝግበረሉ ዝተዛነቐ እዩ። ስለዚ ምዝናቕ ከዓ ኣገዳሲ ወይ ከዓ መፍትሒ እዩ። ኦኬ፣ ዝበዝሕና ኣይ ቲንክ በዚ ዝረኣኽዎ ማለት እዩ፣ ኣነ በቲ ናተይ ኤክስፔሪየንስ ተመክሮ ዝበዝሕና ዘይርድኣና ኮንሰፕት ሓሳባት እንተሃልዩ ሪስክን ሪተርንን ርድኢት ዘይምግባር እዩ። ሪስክ ኤንድ ሪተርን። ሪስክ ማለት እቲ ንስኻ ትወስዶ ዘለኻ ሪስክ፣ ወላ ብትግርኛ ሪስክ ኢና ንብሎ ዝበዝሕ ግዜ። ሕጂ ሪተርን ከዓ ውፅኢት ናቱ ማለት እዩ። ስለዚ ንዓይ ከተልቁ ንኣብነት 100,000 እንተሂብኩምኒ ዝመፅእ ዘሎ ዓመት 110,000 ገይረ ክበካ እየ እንተኢለካ ሪስክ ትወስድ ኣለኻ። ሪተርን ከዓ እቲ 10 ሚእታዊት ክመፃካ፣ እታ 100,000 ድያ 10,000 ክትመፃካ ከዓ ትፅበ ኣለኻ ማለት እዩ። ስለዚ ንኩሉ ነገራት ምስ ገንዘብ ዝተተሓሓዘ ሪስክን ሪተርንን ኣለዎ። ዋላ ንሓውካ ከተለቅሖ ከለካ ሪስክ ኣለዎ። ወይ ንስድራኻ ንጓልካ ዲኻ ብዘይገድስ ንኩሉ ማለት እዩ። ሪስክ ምስኡ ዝተተሓሓዘ ናይ ግድን ኣለዎ። እቲ ስኻ ትወስዶ ሪስክን እቲ ዝመፃካ ውፅኢትን ከዓ እንታይ እዩ ተመጣጣኒ ክኸውን ክኽእል ኣለዎ ማለት እዩ። ስለዚ ብፍላይ ኣብዚ ናይ ስቶክ ማርኬት ክንርኢ ከለና ኣብ ወፍሪ ማለት እዩ ብሓፈሻ ወፍሪ ክንብል ከለና ዝተፈላለየ እዩ ዘለና። ሓደ ቦንድ ኣለና ኢለ ፀኒሕና፣ ውልቃዊ ስቶክ ሪስክ ዝኾነ ንኣብነት በዓል ኣፕል ኣብነት ኢልና ፀኒሕና፣ ኢንደክስ ፋንድ ኣለና፣ ኢንደክስ ፋንድ፣ ሙቹዋል ፋንድ፣ ETF ኩሉ ሓደ እዩ፣ ከይትፈላልይዎ ኣብዚ ግዜ እዚ ተመሳሳሊ ወላ ሓንቲ ፍልልይ ዳርጋ የብሉን ኢለ ክሓልፎ ደስ ምበለኒ። ኢንደክስ ፋንድ ዝተዛነቐ ማለት እዩ፣ እታ ምዝናቕ ቁፅሪ 2 ክንብላ ፅናሕና ምዝናቕ ኣለና ኢንደክስ ፋንድ ዝበሃል። ራብዓይ ከዓ ሪል ስቴት ገዛ ማለት እዩ፣ ህንፃ ዘይፈልጥ የብልናን። ሕጂ ነዚኦም ክነወዳድሮም ከለና እቲ ንሕና ንወስዶ ዘለና ሪስክን እቲ ክመፃና ዝኽእል ገንዘብን ኢና ነወዳድር ዘለና ማለት እዩ። ስለዚ ኩሉ ግዜ ዓቢ ሪስክ ተወሲድካ ዓቢ ውፅኢት ከዓ ክመፃካ እዩ ማለት እዩ። ዓቢ ሪስክ ዝወሰደ ዓቢ ውፅኢት ክመፆ እዩ። ንኣብነት ኣብ ቦንድ ተዋፊርካ ንመን ኢኻ? ንመንግስቲ ተልቅሖ ኣለኻ ንበሎ፣ ንመንግስቲ ናይ ኣሜሪካ ኢኻ ተልቅሖ ዘለኻ። መንግስቲ ኣሜሪካ ክጥፍሸሉ ዝኽእል ተኽእሎ ብጣዕሚ ትሑት እዩ፣ ራይት? ካብ ገንዘብ ተቐምጦ እሱ ንእሽተይ ሪስክ ኣለዎ፣ ተጠፍሽ ጠፍሽ እዩ። እንተዘይኮይኑ ግን እቲ ሪስክ ናትካ ብጣዕሚ ትሑት እዩ። ትሑት ስለ ዝኾነ ሪስክ ናትካ ውፅኢት ክመፃካ ዝኽእል ገንዘብ ክንደይ እዩ? ካብ 2 ክሳብ 3 ሚእታዊት ጥራይ ክህቡኻ እዮም ማለት እዩ። ልክዕ ኣብ ባንክ ተቐሚጥካ ንእሽተይ ገንዘብ ይህቡኻ እዮም፣ ምክንያቱ ሪስክ ስለ ዘይወሰድካ ማለት እዩ። ኦኬ፣ ኣብ ብድሕሪኣ ሪስክ ትመፅእ፣ እዚኣ ኢንደክስ ፋንድ ትበሃል እያ። ኢንደክስ ፋንድ ከዓ እንታይ ኮይኑ ኣሎ? ዝተዛነቀ እዩ። ኦኬ፣ ዝተዛነቀ እዩ። ንኣብነት 500 ትካላት ኣለዋ ኢልና ነርና ኣብ S&P 500። ስለዚ እታ ሓንቲ ትካል ተጠፊሻ፣ እታ ሓንቲ ትካል ክትዓቢኣ፣ ስለዚ ኣቨሬጅ ክኾነልካ እዩ ማለት እዩ። ካብዚ ቦንድ ዝበልናዮ ንእሽተይ ሪስክ ትወስድ ኣለኻ፣ ምክንያቱ ኣብ ትካላት ኢኻ ተዋፍር ዘለኻ፣ ንኣሜሪካ ይኮንካ ትህቦም ዘለኻ። እተን ትካላት ካብ ናይ እቲ ሃገር ዝዓበየ ሪስክ ስለ ዘለዎ፣ ምክንያቱ ብውልቃውያን ትመሓደር ማለት እዩ። ስለዚ ንስኻ ትወስዶ ዘለኻ ሪስኪ እንተኮይኑ ኣሎ ልዕል ኢሉ ካብዚ ቦንድስ፣ ውፅኢቱ ከዓ እቲ ሪተርን ናቱ ከዓ ካብኡ ዝለዓለ ክኸውን እዩ ማለት እዩ። ስለዚ ንስኻ ትወስዶ ዘለኻ ሪስክን ንስኻ ዝመፃካ ዘሎ ገንዘብ እንተኮይኑ ኣሎ ተመጣጣኒ ኮይኑ ኣሎ ማለት እዩ። ራይት፣ ካልእ ናይ ገዛ ኣለና። ኣብዚ ገዛ ሪስክ ዘይብሉ እዩ ዝመስሎ ዝበዝሐ ሰባት። ገዛ ግን ብጣዕሚ ሪስክ ኣለዎ። ንኣብነት ኣብዚ ሎንደን ኣነ ዝቕመጠሉ ትማሊ፣ ኖ፣ ቅድሚ ኣውደ ዓመት ማለት እዩ፣ ምስ በዓልቲ ቤት እንዳኸድና ከለናስ እዛ ገዛ እዚኣስ 460 ትሽየጥ ነይራ፣ 460 ሽሕ ፓውንድ ማለት እዩ። ኣብዚ ግዜ 360 ድያ 350 ትሽየጥ ኣላ፣ ክትርእይዋ ዶ ትደልዩ ገለ ኢሎምና ማለት እዩ። ዝኾነ ድኳን ምስ ኣተና ሕጂ ርኢናያ። እንታይ እዮም ኮይኖም ዘለዉ እዚኦም? ኣብቲ ዝገዝኡሉ ግዜ ንእሽተይ ሪስክ ወሲዶም ስለ ዝነበሩ፣ ቁጠባ ናይ ኢንግላንድ ግን ስለ ዝሓለ፣ ገዛውቲ ናይዚ ዓዲ ከዓ ብ1 ሚእታዊት 2 ሚእታዊት ስለ ዝጎደለ፣ ክብሪ ናይ ገዝኦም ዝገዝኣሎም ስኢኖም ዋግኡ ጎዲሉ ኣሎ ማለት እዩ። ስለዚ እቲ ሪስክ 460 ዝሽየጥ ዝነበረ ዓሚ ኣብዚ ግዜ እዚ 360። እንታይ ክብለኩም ደልየ? ወላ ሪል ስቴት ወላ ገዛ ንባዕሉ ሪስክ ኣለዎ ክብለኩም ስለ ዝደለኹ እየ። ስለዚ ሪስክ ምስኡ ዝተተሓዘ ኩሉ ግዜ ኣሎ። ዋጋ ክጎድል ይኽእል እዩ። 2008 2009 ኩሉ ገዛውቲ ኣብ ዓለም ዘሎ ዳርጋ 30 50 ሚእታዊት ንታሕቲ ዝጎደለሉ፣ 200 ሽሕ ዝሽየጥ ዝነበረ 100 ሽሕ ዝሽየጠሉ ግዜ በፂሑ ነይሩ ማለት እዩ። ስለዚ ንባዕሉ ሪል ስቴት ሪስክ ኣለዎ። ካብዚ ኢንደክስ ዝዓበየ ሪስክ ሓንቲ ትካል ስለ ዝኾነት፣ ብኡ ተመጣጣኒ ከዓ ፅቡቅ ውፅኢት ከዓ ከተምፃእ ትኽእል ኢኻ ማለት፣ በቲ ለቨሬጅ ተጠቂምካ ውሽጢ ውሽጢ ኣቲኻ። ካብኡ ዝዓበየ ሪስክ ከ እንታይ ኣሎ? ኢንዲቪጁዋል ስቶክስ፣ ውልቃዊ ስቶክ ኢልና ንፅውዖ ከዓ ኣለና። ኣብ ኩሎም ሼር ሼር ግበሎም። ኣይ ቲንክ እዚኣ ኣገዳሲት ቪድዮ እያ። ሶ እቲ መወዳእታ እንታይ ኣለና ኢለ? ስቶክስ። ስቶክ ክብል ከለኹ እንታይ ማለት? ንኣብነት ተስላ ኣለና። ተስላ ከም ትካል ዝበዝሕና ንፈልጣ ኢና፣ ብፍላይ ኣብዚ ቻነል ተኸታተልቲ ዝኾና ብዙሕ ግዜ ስለ ንጠቕሳ ማለት እዩ። ኤላን ማስክ እዩ ናታ CEO ወይ ከዓ እቲ ዳይሬክተር ሓላፊ ንበሎ። ኦኬ፣ ዋና ዘይኮነ ሓላፊ፣ ሓላፊ ንሱ እዩ፣ ንሱ እዩ ዝኽፈል ዘሎ ኣብኣ ሰሪሑ ማለት እዩ። ኦኬ፣ ስለዚ ኤላን ማስክ እንተገዲፍዋ እንታይ ከጋጥማ እዩ ንፈልጦ የለን፣ ግን ሪስክ ኣለና ንእሽተይ ኣብኡ ማለት እዩ። ንሱ ጥራይ ዘይኮነ ካብ ተስላ ዝበለፃ ናይ ቻይና ትካላት ይመፃ ኣለዋ ኣብዚ ግዜ እዚ፣ ብዓይኒ መኪና ክንሪኣ ነይርና ማለት እዩ። ስለዚ ሪስክ ናይ ተስላ እንታይ ኮይኑ ኣሎ? ኮምፒቲሽን፣ ውድድር ስለ ዘለዎ ንሳ ክትወድቕ ትኽእሎታት ኣለዎ ኢልና ሓሲብና ኣለና ማለት እዩ። ስለዚ ኣብ ተስላ ጥራይ እንተዋፊርካ ዋጋ ክትጎድል ትኽእል እያ። ማዕረ ከማ ተወዳደርቲ ተዘይመፅአን ወይ ከዓ ንሳ ዝለዓለት ኮይና ምዚ ናይ AI ኣርቲፊሻል ኢንተሊጀንስ ዶ ምዚ ናይ ሮቦትስ ዶ ዝዓበየ ውፅኢት ተምፅኣ ምስኣ ክወዳደራ ዘይመፃ ተኮይነን ከ፣ ወል ሰማይ ክትስቀል እያ ማለት እዩ። ስለዚ ንስኻ ሪስክ ትወስዶ ዘለኻ ክትጎድል ትኽእል እያ፣ ክትውስኽ ከላ ግን ብጣዕሚ ብዙሕ ከዓ ክትውስኽ ትኽእል እያ ማለት እዩ። ስለዚ እዚ ሪስክን ሪዋርድን ከይተረዳእካ ኢንቨስት ምግባር ፅቡቅ ኣይኮነን። ምፍላጡ ግን ኣገዳሲ እዩ። ብዘየገድስ ኣብ ስቶክ ማርኬት ተዋፍር፣ ኣብ ሹቅ ከተማ ቢዝነስ ክፈት፣ ብዘየገድስ እዚ ከምዚ ዓይነት ሪስክ ኣየናይ ሪስክ እንተወሲደ እየ ኣየናይ ውፅኢት ዝመፃኒ? ኣብ ባንኪ ተቐሚጠዮ እንታይ ሪስክ ይወስድ ኣለኹ? ስለምንታይ የቐምጦ ኣለኹ? 1% ክወስደሉ። እቶም ባንኪ ተጠፊሾም ከ እንታይ ክኸውን እዩ? ወላ ሓንቲ ክኸውን ይኸውን እምበር ንኣብነት ኣብ ኢንግላንድ 85,000 እንተኮይኑ ጥራይ፣ ንኣብነት ኣብ ባርክሌስ እንተቐሚጠ ገንዘበይ 85,000 ፓውንድ ክምለሰለይ ይኽእል እዩ ወይ ከዓ ኢንሹርድ እዩ ንበሎ። እቲ 100,000 እንተቐሚጠ ኣነ እቲ ንዝተረፈ 15,000 ግን ክጥፍሻ እየን፣ ገንዘበይ ኣይምለሰለይን እዩ፣ ዋላ ኣብ ባንኪ ተቐሚጠ እየ ማለት እዩ። ስለዚ ኣብ ኣሜሪካ ዘለኹም ኦብቪየስሊ ክሳብ 250,000 ክምለሰልኩም ይኽእል እዩ። ኣብ ዩሮፕ ዘለዉ ክሳብ 100,000 ዩሮ ክምለሰሎም ይኽእል እዩ፣ ዝበዝሓ ሃገራት ናይ ዩሮፕ ማለት እዩ። ሕጂ ከከም ዘለናዮ ዓዲ ክንደይ ኢና ኣቐሚጥና ዘለና ኣብ ባንኪ፣ ክንደይ ውፅኢት ከ ከምፅኣልና ኢና ንፅበ ዘለና ኢልና እንተሓሲብና ንኸነዋፍር ክቐለልና ይኽእል እዩ። ቢዝነስ ኢና ክንከፍት፣ ኣብ ስቶክ ኢና ከነዋፍር፣ ገዛ ዲና ክንገዝእ፣ ብዘየገድስ እቲ ሪስክን እቲ ሪዋርድን ኣገዳሲ እዩ። እዚ ራብዐይቲ ማለት እዩ። ሆት ቲፕስ፣ ቲፕስ ምውሳድ እዩ እዚ ከዓ። ኦኬ፣ ኦኬ፣ ንሰልኩም። ቼዝ ማለት ምጉያይ ማለት እዩ። ኦኬ፣ ደድሕሪ ውልቃዊ ስቶክስ ዝጎዩ ብዙሓት ኣለዉ። ውልቃዊ ስቶክ ክብል ከለኹ ሕጂ ንኣብነት ዝበዝሐ በዚ ዝረኣኽዎ ኣነ እዚኣ SMCI ወይ ከዓ ሱፐር ማይክሮ ኮምፒውተር ትበሃል ትካል ካብ ምንታይ ኣታዊ ከም ዘይፈልጥ ዝበዝሐ ሰብ ኣዋፊረላ ኣሎ። ወይ ናይ ቻይና ትካላት ርኢና ብዙሓት ማለት እዩ። በዝሒ ሰብ ኣብ ናይ ቻይና ዘዋፍር መዓት እዩ ዘሎ። 2021 ወፍሪ ዝጀመረ ሰብ ካብ ሕብረተሰብና ተኮይኑ ማለት እዩ። እንታይ እዚ ኣብ ትሽዑ ግዜ ንኣብነት ኣብ ፌስቡክ ግሩፕ ኣሎ፣ ብዙሕ ኣሎ፣ ልዕሊ 400,000 ፍሬንድስ ወይ ከዓ ፎሎወርስ ዘለዋ ፌስቡክ ኣላትና። ኣነ ናተይ ዘይኮነስ ኣብኡ መንበር ኣነ ንባዕለይ ማለት እዩ። ኣብኡ ሕጂ ዝተፈላለዩ ሓሳባት እዮም ዝህቡኻ። ቧ ተስላ ዝመፅእ ዘሎ ዓመት 2,000 ክትከውን እያ ኣለካ ሓደ። ዋይ ፅባሕ እዚኣ ትካል እዚኣ ርእየዋ፣ እዚኣ ናይ DJT ወይ ከዓ ናይ ዶናልድ ትራምፕ ዘላ ትካል ርእየዋ እሞ 20% ወሲኻ ፅባሕ ከዓ ከምዚ ክትውስኻ ገለ ኢሎም እንታይ ይህቡኻ እዮም? ቲፕስ ይህቡኻ እዮም። ከምዚ ክትውስኻ እንዳበሉስ ሪኮመንዴሽን ማለት እዩ። ክትፈልጥዎ ዘለኩም ግን ወላ ሓውኹም ወላ ዓርክኹም ይኹን ብዝተረድኦ ነገር ጥራይ ዝኸይድ ዘሎ እምበር ንሱ ቁኑዕ ኣሎ ማለት ኣይኮነን። ስለዚ ነዚ ቲፕስ ዝተዋህበካ እዚኣ ክትውስኻ ኢልካ ንዕኡ ፎሎው ምግባር ወይ ከዓ ምስዓብ እቲ ዝዓበየ፣ ሓደ ካብቲ ዝዓበየ፣ እቲ ዝዓበየ እኳ ዘይኮነ፣ ሓደ ካብቲ ዝዓበየ ንፍፅሞ ጌጋታት እዩ። ስለዚ እዚኣ ከምዚ ክትውስኽ እያ፣ እዚኣ ከምዚ ክትከይድ እያ እንዳበልና ስለ ዝበሉና ኢልና ንሕና እንተዋፊርናሉ ናብ ሓደጋ ክዕድመና ክእል እዩ። ባይ ዘ ወይ ዝበዝሐ ሕብረተሰብና ከምኡ ኢና። ዝበዝሐ ዝጋገ ማለት እዩ። ከምኡ ኢና ክብል ከለኹ ዝበዝሐና ንጋገ ብከምኡ ኢና። ንኣብነት ኣብዚኣ ወፍሪ ንኣብነት እዚ ፒራሚድ ስካም፣ ፒራሚድ ስኪም ዝበሃል ናይ ስካም ዓይነት ወፍሪ ማለት እዩ። ኣብዚ ተዋፊርካ እኮ ንመዓልቲ 1% ትመፃካ እዩ። ርግፀኛ ዲኻ? ንስኻ ኣውፂእካ ዲኻ? እወ ኣውፂአ፣ እሞ ኣነ ከዓ ክዋፍር ኢላካ ኮንካ ትጠፍእ ብኡ ጌርካ ማለት እዩ። እንታይ ክብል ደልየ፣ እዚ ከምዚ እዩ ዝበለፀ ስለ ዝተባሃልና ኣብኡ ከነዋፍር ፅቡቅ ነገር ኣይኮነን። ንዓይ እንተስተውዒልኩምለይ ኣብዚኣ ተዋፈርኩ ከመይ ይመስለካ ትብሉኒ። ዋ ዘይፈልጦ እወ ክብለኩም ኣይክእልን። ኣነ ዘይዋፍረሉ ከዓ ፅቡቅ እዩ ክብለኩም ኣይክእልን እየ። ስለዚ ሆት ቲፕስ፣ እዚ ሆት ቲፕስ ቼዝ ካብ ምግባር ወይ ከዓ ትኸይድ ኣላ ኢልካ ስኡ ኢልካ ምስዓብ ወላ ዓርክኻ ወላ ሓውኻ ብዘየገድስ እየ ዝብለኩም ዘለኹ። ኣብዚ S&P 500 እንተዋፊርኩም ዳይቨርሲፋይድ ዝኾነ ዝተዛነቐ ፅቡቅ ውፅኢት ከምፅኣልና ይኽእል እዩ። ኦኬ፣ እዚ ብፍላይ ቆልዑ ዘለውኹም ክትምህርዎም ዘለኩም ሓደ ቶፒክ እዩ። ቆልዑ ዘለውኹም ዝበልኩ ንምንታይ እየ? ምክንያቱ ዕድመ ኣብ ወፍሪ ኣገዳሲ ስለ ዝኾነ። ዕድመ ኣብ ወፍሪ ኣገዳሲ እዩ። እስኻ ዕድመኻን እስኻ ትወስደሉ ሪስክን ተመጣጣኒ እዩ። እዚ ኮምፓውንድ ኢንትረስት ዳርጋ ብዙሕ ግዜ ተዛሪበ ኣለኹ ኣብዚ ቻነል። ሓደ ካብቲ ቀንዲ ኣገዳሲ ኣብ ዓለም ማለት እዩ። ኣብ ዓለም ኣልበርት ኣንስታይን ንፈልጦ ኢና። ሻሙናይ ዘገርም ፍጥረት ዓለም ኢልዎ። ናይ በዓል ሮማ ነይሩ፣ ከመይ ዝበለ ቢልዲንግ ህንፃታት ዝተሃነፀ። ሻሙናይ ዘገርም ፍጥረት ናይዚ ዓለም ኢልዎ። ስለምንታይ? ምክንያቱ ንስኻ ዘቐመጥካዮ ገንዘብ ገንዘብ ክወልደልካ ከሎ ማለት እዩ ብተዘዋዋሪ። ሕጂ እቲ ዝመፃልካ ውፅኢት ሪተርን ዝበልናዮ ሪስክን ልዑል እንተኮይኑ ብፍላይ ኣብ ሓፂር ግዜ ክትህብትም ትኽእል። እንተዘይኮይኑ ግን 10 እንተኮይኑ ዕድሚኡ ንኣብነት ወደይ ናተይ ድሕሪ 10 ዓመት ኣብ ዩኒቨርሲቲ ክኣቱ ተኮይኑ ናይ ዩኒቨርሲቲ ከዋህለሉ እንተደልየ ገንዘብ እንታይ ክገብር ይኽእል እየ? ንኣብነት እየ ዝምፅእ ዘለኹ ኢኒሻል ወይ ከዓ መጀመርያ 10,000 ነዋፍረሉ ንበል። 10,000 ዋላ ንነብስና እዩ ባይ ዘ ወይ ኣብነት ብደቅና ሂበኩም ኣለኹ ዕድመ ስለ ዘለዎ ንኣሽቱ እምበር ዋላ ኣብ ኩሉ እዩ ዝሰርሕ፣ ዋላ ንኣሽቱ ይኹን ዓበይቲ ይኹን ብዘይገድስ ግዜ ምስ ትህቦ ዝኾነ ነገርስ ከመይ ዝበለ ውፅኢታዊ ከም ዝኸውን ንምባል ኢለ እየ። ንዓመት 10% ተውፅእ ኢልና S&P 500 ብኣቨሬጅ ማለት እዩ። ሕጂ ዓመት ኣብታ መጀመሪ ጥራይ 10,000 ኣዋፊርካ ወላ ሓንቲ ከይወሰኽካ ሪኮመንድ ኣይገብሮን እየ። ቁፅሪ 6 ኣላ ኣገዳሲ ዝኾነት ነጥቢ፣ ካብ ከምዚኣ ኩሉ ብሓንሳብ ምውፋር ብልፅ ዝበለ ደረጃ ማለት እዩ። ቀዳማይ ዓመት ከዕብየልኩም እየ። ኣብ ናይ መወዳእታ ናይቲ ዓመት ክንደይ ክትከውን እያ? 11,000 ክትከውን እያ። 10,000 ኢኻ ኣዋፊርካ ንስኻ። 10,000 ኣዋፊርካ 10 ሚእታዊት መክሰብ ትረክበሉ ኣለካ፣ እቲ ሪተርን ናትካ ማለት እዩ። ወርቂ ዋላ ትኹን ክንደይ ክትከውን እያ ቀዳመይቲ ዓመት? 11,000 ክትከውን እያ። እታ 1,000 ካበይ መፅያ? እዛ 1,000 እዚኣ ካበይ መፅያ? ኦፍ ኮርስ፣ እታ 10 ሚእታዊት ናይ 10,000 1,000 ትኸውን። ኣብ ካልኣይቲ ዓመት 10,000 ክትወልድ እያ። እታ 11,000 ክወልዳ እየን፣ 12,000። እታ 1,000 ንባዕላ ከዓ ክትወልድ እያ ሽዑ። ክንደይ ክትወልድ እያ ንሳኸ? 10 ሚእታዊት ናታ 100 ክትከውን እያ ማለት እዩ። ስለዚ ኣብ ካልኣይቲ ናይ መወዳእታ ዓመት ክንደይ ክኾነልና እዩ እቲ ገንዘብ? 12,000 ጥራይ ዘይኮነ፣ ኮምፓውንድ ዝኸውን ስለ ዘሎ፣ ኮምፓውንድ ኢንትረስት፣ ወለድ ኣብ ርእሲ ወለድ ማለት እዩ። እታ 1,000 ንባዕላ ክትወልድ እያ ማለት እዩ። እታ ገንዘብካ ጥራይ ዘይኮነስ እታ 1,000 ንባዕላ ክትወልድ እያ። እታ መኽሰብካ 100 ሒዛ ክትመፅእ ትኽእል እያ። ብድሕሪኣ ዓመት ርእይዎ። ኦኬ፣ ሕጂ ኢንጀነራል ከመይ ምኾነ? 11፣ 12፣ 13፣ 14፣ 15,000 ክኸውን ይግብኦ ኮምፓውንድ ኢንትረስት እንተዘይህሉ ነይሩ። ብሰንኪ ኮምፓውንድ ኢንትረስት ይወላለድ ስለ ዘሎ ግን 15 ነጢራ ክንደይ በፂሓ ኣላ? 16,100 በፂሓ። ከምኡ እንዳበለ ኣብ ኦኮር ዳብል ኮይና ኣብ ሻውዓይ ዓመትን ገለንስ 10,000 ከዓ 20,000 ኮይና ኣላ ማለት እዩ። ኣብ 7 ዓመትን 2 ወርሕን ድዩ 3 ወርሕን 20,000 ዳብል ኮይናትልካ ኣላ። ብድሕሪኡ ናይ ክንደይ ነጢራ ርእይዎ? 2,000 ነጢሩ፣ ኣብዚ 2,000፣ ኣብዚ 3,000 ወሲኹ፣ 2,000 ወሲኹ፣ ዳርጋ 3,000 ማለት እዩ። ሕጂ እዚ ኣብ ውሽጢ 10 ዓመት 25,800 ገለን ኮይኑልካ ኣሎ ማለት እዩ። እዚ ንኣብነት ክበኩም ኢለ እየ። መዓልታዊ ትውስኸሉ ተኮይንካ፣ ነቲ ደሞዝ ኣብ ዝተኸፈልካ ትውስኸሉ ተኮይንካ ከዓ እዚ ሰማይ ክስቀል እዩ ማለት እዩ። ሶ እንታይ ከምፅኣልኩም ደልየ፣ እዚ ኮምፓውንድ ኢንትረስት ኣዝዩ ኣገዳሲ ከም ዝኾነ ክንርዳእ ክንክእል ኣለና። It's extremely powerful፣ ሓያል እዩ ማለት እዩ። ስለዚ ወፍሪ ንሎንግ ተርም ዘብለኒ ኣብታ ቁፅሪ 1 ዝነበረት ከዓ እዚኣ እያ። ምክንያቱ ኮምፓውንድ ኢንትረስት ስለ ዘሎ ንዓና ክሰርሓልና እዩ፣ ብፃይና ንገብሮ ማለት እዩ። ክንጥንቀቀሉ ዘለና ግን እዚ ኣብ ወፍሪ ክንዋፍር ከለና እዩ። ኦኬ፣ ዕዳ እንተሃሊና ከዓ በንፃሩ ከይተረዳእና ገንዘብ ዕዳታትና ክበዝሓልና እዩ። ብፍላይ ናይ ክሬዲት ካርድ ንጥቀም ኣብ በዓል USA፣ ካናዳ፣ ኢንግላንድ ዘለና ኢና ብብዝሒ ንፈልጦ ክሬዲት ካርድ። ክሬዲት ካርድ ዕዳ ቀልጢፍካ ተዘይከፊልካዮ ክወላለድ እዩ። ናቱ ከዓ እሞ 10 ፐርሰንት ዘይኮነ ዳርጋ 20 ፐርሰንት ገለ ቻርጅ ክገብሩካ እዮም። ኢማጂን ሰማይ ክስቀል እዩ ማለት እዩ። 20 ፐርሰንት ኣብ 20፣ ኣብ ውሽጢ 4 ዓመት 20,000 ክትእወድ ኢኻ፣ 10,000 ዝነበረት ኣብ ውሽጢ 4 ዓመት። ስለምንታይ? ኮምፓውንድ ኢንትረስት ኣንጻርካ ስለ ዝኾነ ማለት። ስለዚ ፍሬንድ ናትካ ወይ ኣላይ ብጻይካ ዲኻ ክትገብሮ ወላስ ጸላኢኻ ክኸውን፣ እስኻ ኣጠቓቕማኻ ክውስኖ ክእል እዩ። ኣብ ወፍሪ ግን እቲ ዝዓበየ ውፅኢት ዝርከቦ እዚ ኮምፓውንድ ኢንትረስት ሎንግ ተርም ንግዜ ምስ ትህቦ ማለት እዩ። ሶ ባይ ዘ ወይ ኣብዚ ሪኮመንድ ክገብረኩም ኣብኡ ከለኹም ንደቅኹም ከተዋፍሩ ትደልዩ ኣዝዩ ኣገዳሲ እዩ። ንእሽተይ ፍልጠት ካብ ዝወሲድኩም ዝበዛሕኩም ትፈልጥዎ ኢኹም። ነዋፍረሎም ደቅና ድሕሪ 10 20 ዓመታት ከዓ ፋይናንሻል ናይ ገንዘብ ናፅነት ረኺቦም ኣብ ትምህርቲ ጥራይ ኣተኪሮም ኣብ ዝለዓለ ደረጃ ክበፅሑልና ስለ ዝኽእሉ ማለት እዩ። ራይት፣ ሶ ብዓይኒ ግራፍ ከዓ ዘለና 10,000 ዘዋፈርክያ ኣብ ዘሎ ከመይ ክኸይድ ትፅበዮ ንስኻ? ኖርማሊ ከምዚ ክኸይድ ትፅበዮ፣ ንሱ ግን ኣይኮነን፣ ከምዚ ኢሉ ኣሎ። ኦፍ ኮርስ ግዜ ብጣዕሚ ምስ ትህቦ ከዓ ከምዚ ምበለ ነይሩ ማለት እዩ። ከምዚ ኢሉ ላዕሊ ምተሰቐለ ነይሩ፣ 20 30 ዓመታት ተዝኸውን ማለት እየ። ስለዚ ኮምፓውንድ ኢንትረስት ኣዝዩ ኣገዳሲ እዩ። I think I would like to take screenshot፣ ተተወስድዋ ብጣዕሚ ደስ ምበለኒ ነይሩ። ነዚኣ ስክሪንሾት ወሲድኩም ርእይዋ፣ ኣስተማቕርዋ፣ እቶም ዘይትፈልጥዋ ማለት እዩ። ባዕልኩም ዋላ ካልኩሌት ክትገብሩ ፈትኑ። ዋላ ብዙሕ ክስታይ ስለ ዘሎ ብዙሕ ማትስ ኣየድልየኩምን እዩ። ፅቡቕ ርድኢት ንክትገብሩ ንደቅኹም ክትምህርዎም፣ ንነብስኹም ከዓ ኢንቨስት ምግባር ደሓን ዝኾነ ውፅኢት ክትረኽብሉ ትኽእሉ ማለት እዩ። ኣብ ባንክ ተዘቐምጦ ነይረ ግን ባንክ ንኣብነት እዚኣ 20 ፐርሰንት፣ 1 ፐርሰንት ትኸውን ነይራ፣ ክንደይ ምኾነት ቀዳማይ ዓመት? 10,100 ምኾነት። እዚ 1 ፐርሰንት ናታ ርእይዎ ትፍልልይ ማለት እዩ። ኣብ ካልኣይ ዓመት ከ ወላ ሓንቲ፣ 10,210 ጥራይ ምኾነ ነይሩ ማለት እዩ። ሕጂ እቲ ውፅኢቱ ዕብይ ዝበለ ተኮይኑ ከዓ እቲ ኮምፓውንድድ ክኸውን ከሎ ንክሰርሕ ፅቡቕ ዕድል ትህቦ ኣለኻ ማለት እዩ። So yeah, I hope እዚኣ ፅቡቕ ነፂራትልኩም ትኸውን ክቡራት ኣሕዋት። ናይ መወዳእታ ቲፕስ ናተይ ከዓ ኣብዚ ናብ ሕቶን መልስን ክንኣቱ ኢና። ዶላር ኮስት ኣቨሬጅን እዩ። ንኣብነት 10,000 ኢለ ኣብነት ክበኩም ፀኒሑ። ሕጂ 10,000 እንተትዋፍር ነርካ ከም ሃይፖተቲካል ኢና ወሲድናዮ። ካብ ብሓንሳብ ንኣብነት 100,000 እንተሃልየኩም፣ ዋ ከምዚ ተገይረ ደኣ እሞ 10 ፐርሰንት መፀለይ ደኣ እሞ ኩሉ ዘየዋፍሮ እሞ 10 ፐርሰንት እንዳገበረ 300,000 ክበፅሓ ኣለዎም እዩ ትብሉ ተሃሊኹም ከዓ፣ ማለት ኣንፃርካ ዋላ ክሰርሕ ይኽእል እዩ ማለት እዩ። ስለቲ ዝበለፀ መገዲ እንታይ እዩ? ዝበዝሕና ንሰርሕ ኢና፣ ዳርጋ 99 ሚእታዊት ካባና ማለት እዩ። ኦፍኮርስ ቢዝነስ ተሃሊና ተኣታዊና በበይኑ ክኸውን ይኽእል እዩ። ብሓፈሻ ግን ወርሓዊ ንሰርሕ ተሃሊና ንኣብነት ብትግርኛ ወርሓዊ፣ ሶሪ፣ ወርሓዊ ደሞዝና ንኽፈል እንተኮይና፣ 1,000 ክኽፈል ተሃልየ ደሞዘይ 20 ሚእታዊት ካብታ ገንዘብ ማለት 200 ካብ እንታይ ክገብረን እዩ? ኣብታ ዝተኸፈልኩላ መዓልቲ ዶላር ኮስት ኣቨሬጅን ክገብረን እየ ማለት። ስለዚ ዶላር ኮስት ኣቨሬጅን ማለት ኣክቹዋሊ ኮስት ኣቨሬጅን እንዲ ወላ ፓውንድ ተዝኾን ፓውንድ ኮስት ኣቨሬጅን በልና፣ ብሓፈሻ ግን ብDCA እዩ ፍሉጥ፣ ብዶላር ኮስት ኣቨሬጅን ማለት እዩ። ስለዚ ነቲ ገንዘብካስ ኣቨሬጅ ትገብሮ ኣለኻ። ኣብ ዝተኸፈልካዮ ገንዘብ ትገዝእ ኣለኻ። ንኣብነት ተስላ ተዋፊርካ ንተስላ ኣብቲ ደደሞዝካ ዝተኸፈልካሉ ሰሙናዊ ክኸውን ይኽእል እዩ፣ ወርሓዊ ክኸውን ይኽእል እዩ፣ ብዘየገድስ ናይ ግድን ኣይኮንካን ብኡ ትግዛእ በቲ ሕጊ። ባይ ዘ ወይ ዶላር ኮስት ኣቨሬጅን ስለ ዝበልናያ እቲ ቃል እምበር ናይ ግድን ወርሓዊ ትኸፍሎ ማለት ኣይኮነን። ወላ ሰሙናዊ ኣብ ሰሙን ክትከፍል ትኽእል ኢኻ። ንኣብነት ናይዚኣ መወዳእታ ናይዛ ወርሒ ከፊለ ብድሕሪኡ ክልተ ሰሙን ፀኒሐ ክኸፍል ይኽእል እየ። ግን ፍሉጥ ግዜ ኣብ ፍሉጥ ሰዓት ፍሉጥ ኣማውንት ኦፍ ገንዘብ ወይ ከዓ ፍሉጥ ገንዘብ እንተትኮይኑ ከዓ ነቲ ዲሲፕሊን ንዓኻ ንኸትሕዘካ ስለ ዝሕግዘካ እዩ ማለት። ስለዚ ብዙሓት ተሓትኑ ሕቶ ኢኹም፣ ብዙሕ ግዜ ወላ ተዘራሪብና ኢና። ዶላር ኮስት ኣቨሬጅን ማለት ገንዘብካ ኣብ ፍሉጥ ገንዘብ ኣብ ፍሉጥ ሰዓት ከተዋፍር ከለኻ ዶላር ኮስት ኣቨሬጅን ንብሎ ኣለና ማለት እዩ። ሶ እዚኣ ኣገዳሲት እያ። ቱ ቢ ኦነስት እዚኣ ንኩሉ ሰብ ሼር ክትገብርሉ ብጣዕሚ ደስ ምበለኒ ነይሩ ወላ ኣነ፣ ምክንያቱ ሓንቲ ካብተን ኣገደስቲ ነጥብታት እዩ። ቤዚክ መሰረታዊ እዚ ዘይምፍላጥ ኢና ብውልቃዊ ስቶክ እናገበርና ገለ ቁሩብ ንሽገር ዘለና ኮይኑ ይስምዓኒ። ሶ ሸር ሸር ንግበረሎም። ሶ ናብ ሕቶታት ክንከይድና ሊንክ ክሰደልኩም እየ። ሊንክ ጠዊቅኩም ኣቲኹም ክትሓቱ ትኽእሉ ኢኹም። በንሓስኩም ብፅሑፍ ክትሓቱ ትደልዩ ፅሑፍ ሕተቱ፣ ፀገም የለን። ቅድሚኡ ግን በዚ ኢና ጀሚርናዮ። እቲ ናይ ዝሓለፈ ሰሙን ከመይ ከም ዝነበረ ውፅኢታዊ ናይ በዓል ተስላ ክንሪኦ ከለና ደሓን ዝኾነ ውፅኢት ኣምፅአን። ማራቶን እዩ እዚ። ኣክቹዋሊ ቢትኮይን ከባቢ፣ ሶሪ፣ BTCUSD፣ USD ከባቢ 63 በፂሓ ኣላ። ኣብዚ ግዜ እዚ ንሪኣ ተሃሊና 65.5 በፂሓ፣ 65.5 ሽሕ በፂሓ ነይራ ኣብ ዝሓለፈ ትማሊ መዓልቲ መስለኒ። ኣብዚ ያ 65.5። ቅድሚኡ ግን ሲ 1 ኣወር ቅድሚኡ ግን ርእይዎስ ታሕቲ ወሪዳ ነይራ ብቀዳማይ ኣብዚ ከባቢ 56 57 ኣብቲ ቻርት ብስኢልና ዘለና ኣብዚ ኣብቲ ናይ ሳፖርት ተመሊሳ ንላዕሊ ከዓ ሕጂ ከይዳ ኣላ ማለት እዩ። ሶ እቲ ሎንግ ተርም ዘብለና ከዓ እዚ ሓደ ካብቲ ክትመሃርሉ ዝግባኣኩም ማለት እዩ። ሰኽራም እዩ፣ ርእይዎ፣ ላዕልን ታሕትን ዝኸይድ፣ it doesn't matter ማለት እዩ። ውዒሉ ሓዲሩ ግን ኦፍ ኮርስ ዝበዝሐ ግዜ ብቢትኮይን ዘይኮንኩ ክዛረብ ዘለኹ ብሓፈሻ ከም በዓል VOO ወይ ከዓ ከም በዓል S&P 500 ክንወስድ ከለና ኩሉ ግዜ ዳይሬክት ዝበሃል የለን። ናይ ግድን እዩ ታሕቲ ላዕሊ ታሕቲ ላዕሊ እንዳበለ ይኸይድ። ውዒሉ ሓዲሩ ግን ኦፍ ኮርስ መኽሰብ ይርከቦ። እንተዘይኮይኑ ክወርድ እዩ። እወ ዜናታት ተኸታቲልካ ፅቡቕ፣ እንተዘይኮይኑ ከዓ ዶላር ኮስት ኣቨሬጅን ትገብሮ ስለ ዘለካ ግዜኻ ብዙሕ ኣብ ዜናታት ምጥፋእ ኣገዳሲ ኢለ ኣይሓስቦን እየ ኣነ ማለት እዩ። ሶ በዓል ተስላ ያ 183.8 ኣሎ ኣብዚ ግዜ እዚ። ማርኬት ክኽፈት እዩ ድሕሪ ሓደ ደቂቕ። ኣብ ኣርም ዘዋፈርኩም ነርኩም፣ ኣይ ቲንክ ኤክስትሪምሊ ሪስክ ንብሎ ዝነበርና 100 በፂሓ፣ 150 ከላ፣ 160 ከላ ብዙሕ ዝዛረብ ነይረ ኣብዚ ከባቢ። ያ ፕሪ ማርኬት 2% ወሲኻ ኣላ፣ ክትቅንስ ከዓ ትኽእል እያ ኢዚ ማለት፣ ዝበዝሐ ወሲኹ ኣሎ። ክንሪኦ ከለና ኣብዚ ማለት እዩ። ያ ታንኪ ብምጻእኩም ከዓ ብልቢ የመስግን ክቡራት ኣሕዋት። ኣይ ቲንክ ብዙሕ ሕቶታት ክህልወኩም እዩ ናይ ግድን፣ ንኩሉ ክንምልሶ ኢና፣ ፀገም የለን። እዚኣ ግን ሼር ግበሩሎም። ኢፍ ዜር ኢዝ አ ቪድዮ ንዓና ክትከውን ትኽእል ቪድዮ እንተሃልያ እዛ ናይ ሎማዓንቲ ዝሃብኩም እተን ሽዱሽተ ነጥብታት፣ ብዙሕ ነጥብታት ኣሎ ኦፍ ኮርስ ከምኡ ዝኣመሰለ በብሓደ ክንትንክፎ ክንፍትን ኢና ቀስ ኢልና ማለት እዩ። ታንኪ ታንኪ ክቡር ሓው፣ ታንኪ። About QQQ, what about QQ? ፅቡቅ ፅቡቅ። ባስት ኣውቶሞቲቭ፣ እወ ሕጂ እቲ ሪስክ ኤንድ ሪዋርድ እንደ ክህብ ፀኒሐ፣ ንስኻ ሪስክ ትወስዶን ተምፅኣልካ ውፅኢትን ተመጣጣኒ እዩ ኢለ ኣብነት ክህብ ፀኒሐ። QQQ ሕጂ ጀሚሩ ማርኬት ተኸፊትልኩም ኣሎ ኣሕዋት። QQQ 437 ኣሎ። እዚ ከዓ 100 ዓበይቲ ትካላት ናይ ኣሜሪካ ኮይነን፣ ሶሪ፣ 100 ዓበይቲ ትካላት ኣብ ቴክኖሎጂ ዘተኮራ ማለት እዩ። ዳርጋ 10% ማይክሮሶፍት፣ ኣፕል ገለ ዝሓቆፈ ማለት እዩ። ሶ ፅቡቅ፣ እዚ ከዓ ካብ S&P 500 ንእሽተይ ሪስክ ዘለዎ ግን ፅቡቅ ውፅኢት ከዓ ከምፅእ ዝኽእል። እቲ ናትካ ሪስክን ናትካ ከምፀልካ ዝኽእል መክሰብን እንታይ እዩ? ተመጣጣኒ እዩ ኩሉ ግዜ ኢልናዮ። ልክዕ ከምቲ ናትካ ፍልጠትን ናትካ መክሰብን ከዓ ከምኡ ኣብ ዝኾነ ነገር እስኻ ዘለካን እቲ ከምፃልካ ዝኽእል ውፅኢትን እንታይ እዩ? ተመጣጣኒ እዩ። ከምቲ በዓል ኤላን ማስክ ዝብሎ ኩሉ ግዜ ማለት እዩ። ሶ የ AMD ላዕሊ ይኸይድ ኣሎ ንሪኦ ተሃሊና ኣብዚ። VOO ዝበልኳ እዚኣ እያ፣ S&P 500 ማለት እዩ። ኣብ ETF ተዋፊርካ ናይ 70 60 ክትከፍሎ ክትረኽቦ ትኽእል ኢኻ፣ ወላ ሓንቲ ፀገም የለን። QQQ ማርኬት ዳርጋ 30 ቤዚስ ፖይንትስ ኢልና ንፅውዖ ወይ ከዓ 0.3% ክውስኽ ከሎ ያ ሲ Let's see፣ ናብ ሕቶን መልስን ክንከይድና ኣሕዋት፣ ፀገም የለን። So ዝበዝሐ ግዜ ክትፈልጥዎ ማርኬት ሕጂ ተኸፊቱ ኣሎ። ከምዚ ትርእይዎ ግን በቃ ናበይ ከም ዝኸይድ ንባዕሉ ኣይፈልጦን እዩ እቲ ማርኬት። ላዕልን ታሕትን ላዕልን ታሕትን ላዕልን ታሕትን እዩ ክብል። ምክንያቱ ማርኬት ክፍት ክብል ከሎ 15 ደቂቕ ክሳብ 30 ደቂቕ ዘለዋ ከም ሙሉእ ስእሊ፣ ንኣብነት ሕጂ ዝበዝሐ ሰብ እንታይ ይገብር እዩ፣ ገንዘብ ክትውስኽ ስለ ዝረኣየ መጀመርያ ክውስኽ እዩ። እንተኾነ ግን እዚ 190 ፐርሰንት ዝብል ዘሎ ፅንሕ ኢሉ ድሕሪ 10 ደቂቕ ከይረኣኹ፣ 10 ደቂቕ ከማን ኣይበፅሕን፣ ታሕቲ ክወርድ ይኽእል እዩ። ሕጂ ኦፍ ኮርስ ንላዕሊ ይደፍእ ኣሎ። We'll see what happen፣ እንታይ ከም ዘጋጥም ክንርኢ ኢና ብሓደ ኮይንና ማለት እዩ። So AMD, I think, wow, 5 days AMD ካብ 155 ታሕቲ ወሪዳ። I think earning ነይርዎም ኣብዚ ከባቢ፣ earning፣ yeah፣ earning ነይርዎም ኣብዚ። Earning ካብ 160 ንእሽተይ ወሪዳ፣ ብጣዕሚ ግን ኣይኮነን። ኣብ ኣርም ተዋፍሩ earning ክህልወኩም እዩ ሕጂ። I think earning ማለት ከዓ ኣብ 3 ወርሒ 3 ወርሒ ዝህብዎ ፀብፃብ ውፅኢት ይኸውን ኣሎ። ማራቶን ብዙሓት ትሓቱ ነርኩም፣ ናይ ምስ ቢትኮይን ዝተተሓሓዘ ናይ ማይኒን ማለት እዩ። 18 ወሪዳ ኣላ። I think ከባቢ 16 ወሪዳ ነራ ኣብ ዝሓለፈ ክልተ ሰለስተ መዓልቲ፣ ንእሽተይ ወሲኻ ኣላ። ካብ ኣብዚ ግን ከምቲ ዝበልኮ ኣብቲ ብሓፈሽኡ ዓብዪ ማርኬት ኣብሮድ ዝኾነ እንተዋፊርኩም ደሓን ዝኾነ ውፅኢት ከተምፅኡ ትኽእሉ ኢኹም ይብል ኣነ። እንኳዕ ብሰላም መፃእካ ብርሄን፣ ርሑስ ኣውደ ዓመት ይግበረልካ ንኩልኩም ክቡራት ኣሕዋት። ርሑስ ኣውደ ዓመት፣ ርሑስ ኣውደ ዓመት ክቡር ሓው፣ እንኳዕ ኣብቅዓና። እሺ፣ thanks more ብርሄን for your info. Thank you ሃብቴጋ። ሪዮ፣ ሪዮ፣ ኒዮ፣ ኒዮ፣ ሪዮ፣ what's ሪዮ? ሪዮ እኳ ኣይፈለጥክዋን ኣለኹ። I think ሪዮ፣ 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 ሪዮ ቲንቶ ናይ UK ድያ ትኾን ዘላ? ኣብ ኒውዮርክ ስቶክ ኤክስቼንጅ ዘሎ። ላዕሊ ታሕቲ ላዕሊ ታሕቲ ከይድ ኣሎ። ዊክሊ ቻርት እዩ ዘሎ እዚ፣ ርእዮ ታሕቲ ክሳብ 54 ክሳብ 170 ገለን ቆለል እዩ ዝብል ዘሎ። ኦኬ፣ SMCI ናብ ዝነበሮ ክምለስ ዶ ትግምት? ውልቃዊ ስቶክ nobody knows። SMCI ንውልቃዊ ስቶክ እንተኮይኑ ዝፈልጦ ዝበሃል የለን። ናይ በዓል SMCI ግን ፀገም እንታይ እዩ? ረእዎ፣ ኣብ ሓፂር ግዜ ካብ 290 ናብ ናይ 10 X ከይዱ ማለት እዩ። My goodness, imagine ካብዚኣ ማለት እዩ፣ ካብዚ ዕለት 5 ወርሒ 1 ካብዚ ዓመት እዚኣ ናይ መጀመርያ ክሳብ ሕጂስ ናይ 10 X ከይዱ ኣሎ። 10 X ማለት ከዓ 10 ዕፅፊ ናቱ ማለት እዩ። Unbelievable። ሓንቲ ዝነበረት ክልተ ትኾን፣ ክልተ ዝነበረት ኣርባዕተ፣ ኣርባዕተ ዝነበረት ሽዱሽተ እንዳበለስ ብዕፅፊ 10 X ከይዱ ናብ 1220፣ ተመሊሱ ከዓ ናብ 800 ተፈሪቑ። So naturally ክወርድ ይኽእል፣ ክውስኽ ይኽእል እዩ። ምክንያቱ ከምቲ ዝወስኾስ ዝበዝሐ ግዜ ከምዚ ዝገብር ስቶክስ እንተኮይኑ ዳርጋ ንእሽተይ ክትግምቱ ኣዝዩ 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 ኣሸጋሪ ዝኾነ ስቶክስ እዩ ማለት እዩ። ስለዚ ናይዚኣ ከምቲ መጀመርያ ዝበልኮ ላዕሊ ክትከይድ ትኽእል፣ ታሕቲ ክትከይድ ትኽእል እያ። ወላ ሓንቲ ዝፈልጣ ነገር የለን። ግን there's a great opportunity፣ ፅቡቅ ዕድል ክህሉ እዩ። ምክንያቱ ኤንቪዲያ earning ኣብ ዘለካ ዕለት 22 ወርሒ 5 ስለ ዘሎ፣ I think ክሳብ ኣብ ሽዑ ግዜ ብፅቡቅ ደረጃ ትኸይዳ። ኤንቪዲያ ተወሲኻ ክትውስኽ እያ። So ን SMCI ጥራይ ዘይኮንካ ትከታተል፣ ንኤንቪዲያ ምክትታል ከድልየካ እዩ። ምክንያቱ ዳርጋ ነቲ ብሮድ ማርኬት ኣብ ሓደ ዓይነት ናይ ሰሚኮንዳክተር እንዴ። ስለዚ ሰማይ ተሰቒለን ስለ ዘለዋ ዝዓበት እንታይ ክኾነ እየን ብሕጂ ክግመት እዩ። Earning ክህቡ እዮም ኣብዚ። ንሶም ፅቡቅ earning እንተሂቦም ወይ ዋጋ ፅቡቅ እንተወሲኻ ናይ SMCI ኣብ ሓፂር ግዜ ክተምፅእ ትኽእል እያ። ኣብ ሓፂር ግዜ ናብ ዝነበረቶ ክትምለስ ተኽእሎታት ኣሎ። ከም ዝበልኮ ሕማቕ ውፅኢት ተምፂኣ ኤንቪዲያ ግን ንሳ ኣብ መሬት ክትሃርም ክሳብ 500 ክትወርድ ትኽእል እያ። ስለዚ it all depends on ኤንቪዲያ። ኤንቪዲያ ግን ፅቡቅ ከይዳ ኣላ መስለኒ። ተስላ 185፣ ስናፕቻት ሪኦ፣ ስናፕቻት ካብዚ stock is crazy ከም ዝበልኮ ፅሉል እዩ። እንታይ ደኣ ኣብቲ ዳይቨርሲፋይ እንተገይርካያ ፅቡቅ ዝኾነ ውፅኢት ከተምፅእ ትኽእል ኢኻ፣ ብዙሕ ከይተሰከፍካ ማለት እዩ። Happy Easter, happy Easter. Thank you, thank you. ርሑስ ኣውደ ዓመት። ቢትኮይን፣ ፍሬዘር፣ forex or stock, what is fast market? Fast market ክትብል ከለካ እንታይ ማለት እዩ? ናይ ስቶክ ይቕልጥፍ፣ ግን it depends ንባዕሉ እቲ ስቶክ ማርኬት፣ ንባዕሉ ስቶክ ክትብል ከለካ ብዙሕ እዩ ዘሎ፣ ብዙሕ እዩ። ንኣብነት ኣብዚ ማራ ክንብል ፀኒሕና፣ ሬዎ ቀልጢፉ ላዕሊ ታሕቲ ንኸይድ ማለት እዩ። ሰማይ ላዕሊ ታሕቲ ላዕሊ ታሕቲ ከይድ ይኽእል እዩ። ፎሬክስ ግን ንኣብነት ናይ ፓውንድ ምስ ዶላር ከተብሎ ከለካ ከምቲ ዝድለ ኣይኮነን። ብከምኡ ኢኻ ንኣብነት ለቨሬጅ ወይ ልቃሕ ክትጥቀም ከለካ ሕጂ ናይ ፎሬክስ ብ30x ብ50x ትጥቀም ትኽእል። ኣብ ስቶክ ማርኬት ብ20 50x ትጥቀም I don't think ኣይህቡኻን እዮም። Anyway ኣብ ስቶክ ብ50x ወይ ከዓ ብ50 ዕፅፊ ክትልቃሕ ኣየፍቅዱልካን እዮም። ስለዚ ናይ ስቶክ ይቕልጡፍ። ኣብ ፎሬክስ ግን ልቓሕ ላዕሊ ትጥቀም ስለ ዘለካ በቲ ንኣብነት 1000 ኣለቂሕካስ ናይ 20,000 ገለ ክለቅሑካ ክእሉ እዮም ኣብ ፎሬክስ። ኣብ ስቶክ ማርኬት ግን 1000 ሂብካ 20,000 ከቢድ እዩ። ኣብ በዓል ስፓይ ክኸውን ኣለዎ ወይ ከዓ S&P 500። ስለዚ ስቶክ ንስቶክ ንባዕሉ ክፈላለ ክእል እዩ። ረዲት እስከ ናይ ጀመርቲ ተመሳሳሊ ሕቶት ሃልዩኩም ኣሕዋት፣ ኣነ ውልቃዊ ስቶክ እኳ ክስታይ እንዲ ገምጋም ክበኩም ኣይክእልኒ። ኣነ ከምቲ ኣቐዲመ ክህቦ ዝፀናሕኩ I mean ብዙሕ ኣታዊ የብሎምን። ስለምንታይ እዮም ዝውስኹ ዘለዎም I have no idea። ስለዚ ሕጂ እዮም IPO ኣትዮም እዚኦም ረዲት ንብሎም ዘለና። I think ክትቅንስ ዝፅበያ ግን ማርኬት ከም ንግዚኡ ግን ነዚ ዓመት እዚ ዝኾነ ከጋጥም ይኽእል እዩ። በቲ ዘለዎም ኣታዊ ብምርኣይ ግን ክትቅንስ ትፅቢት ትገብረላ። ከም ዝበልክዎ ግን ቀልጢፍካ ክትግምግሞ ኣዝዩ ኣሸጋሪ እዩ። What's the best market? Okay, I like stock market እምበር ብ10 ዕፅፊ ንዓይ ማለት እዩ። ብ100 ዕፅፊ ከማን ስቶክ ማርኬት ይበልፅ ካብ ዝኾነ ማርኬት። ብዓይኒ ውፅኢት ክትሪኦ ከለካ፣ ብዓይኒ ሪስክ ክትሪኦ ከለካ ይሓይሽ። ምክንያቱ ኣብ ፎሬክስ by the way እቲ ማስ ዴይ ትሬዲንግ ኢካ ትጥቀመሉ ዝበዝሐ፣ ኩሉ ይኮነን ግን ንዴይ ትሬዲንግ ኢካ ትጥቀመሉ። ዝበዝሐ ሰብ I think ፎሬክስ ዝገብር ግን ስቶክ ማርኬት ዝመስልዎ የለን። ምክንያቱ ንሎንግ ተርም ኣዋፊርካ ወላ ሓንቲ ከይተጨነቅካ ክትነብር ስለ ትኽእል። ሊንክ ክሰደልኩም ኣሕዋት ኣቲኩም ክትሓቱ ትኽእሉ ኢኹም። What's the disadvantage of compound interest? ጉድኣት ናይ ወይ ከዓ ዘይጥቕሚ ናይ ኮምፓውንድ ኢንትረስት እንታይ ይብለና ኣሎ? ከም ዝበልኩ ኣጠቃቅማ እዩ። ኮምፓውንድ ኢንትረስት ብፃይካ እንተ ጌርካዮ ፅቡቅ መክሰብ ከምፃልካ ይኽእል ኢልናዮ። ብፃይካ ክኸውን ከሎ እንታይ እዩ? ከተዋፍር ከለካ ማለት እዩ። ንኣብነት ርኢና ኣብታ 10,000 ዘዋፈርካ 21 25,000 ኮይና ኣብ ውሽጢ 10 ዓመት ኢልና ፀኒሕና። ሕጂ ኣብርሃም ኣደነው ኣበይ ኢኻ ዘለካ እምበር፣ እዚ እንታይ ዝበሃል ክረዲት ካርድ ትጥቀም ዲኻ ኣይትጥቀምን እምበር፣ ንኣብነት ክረዲት ካርድ ዝበልናስ መንግስቲ ዘለቅሑካ ማለት እዩ። ሕጂ ካብ መንግስቲ ተለቂሕካ ዝኾነ ልቃሕ ተለቂሕካ እንተፀኒሕካ ናይ መኪና ኸውን ናይ ዝኾነ ልቃሕ ማለት እዩ፣ 20% 30% ወለድ ይወለድ እንተሃልዩ ወይ ትኸፍለሉ እንተሃሊኻ ንስኻ ነዊሕ ግዜ ከይተኸፈለ እንተፀኒሑ ይባዝሕ ኣሎ ማለት እዩ። ኮምፓውንድ ድኸውን ኣሎ እቲ ኣለቂሖምካ ዘለዉ። ስለዚ ክትልቃሕ ከለካ እቲ ናቱ ዲስኣድቫንቴጅ ወይ ከዓ ናቱ ጉድኣት፣ ክትልቃሕ ከለካ ዝኾነ ልቃሕ ክትልቃሕ ከለካ ኮምፓውንድ ኢንትረስት ክሃስየካ ክእል እዩ። ንዓኻ ተኮይኑ ግን ወላ ሓንቲ ንገንዘብካ ፅቡቅ እዩ። ኢተሮ S&P 500 ኣበይካ ዘለካ ተስፊት? ኦኬ፣ ሊንክ ሰደልኩም ኣሕዋት እሞ ኣቲኩም ክትሓቱ ትኽእሉ እዮም። ሰይደልኩም ኣለኹ። ሊንክ ጠዊቁም ብስትሪም ያርድ ክትሓቱ ትኽእሉ ኢኹም። I think ከምዚ ንኩልና ክጠቅም ዝኽእል ሕቶ ተኮይኑ ሓጋዚ ምኾነ ነይሩ ይብል። So ሊንክ ሰይደልኩም ኣለኹ ናይ ስትሪም ያርድ ማለት ንዓ ብምጥዋቅ ክትኣትዉ ትኽእሉ ኢኹም። ኢንቫይት። ተስላ 186 ከይዳ። ዋው። Marathon is going. It means ቢትኮይን ትውስኽ ኣላ ማለት እዩ። ያ ቢትኮይን ንእሽተይ ትውስኽ ስለ ዘላ እያ። ማራቶን ወይስ ኮይን? ኮይንቤዝ ዋ 4% ወሲኻ ኣላ ኮይንቤዝ። ማይክሮ ስትራቴጂ should be up 5% ማይክሮ ስትራቴጂ። ኩለን ምስ ቢትኮይን ዝተተሓሓዛ ማለት እዩ። ምክንያቱ ቢትኮይን ካብ ታሕቲ ናብ ላዕሊ ስለ ዝኸደት። ኣፕል it's okay 180። ማይክሮሶፍት 4%። እንታይ ቸክ ክገብረልኩም ኣሕዋት? ሊንክ ሰይደልኩም ኣለኹ። ሊንክ ጠዊቅኩም ክትኣትዉ ትኽእሉ ኢኹም ሕቶ እንተሃልይኩም። እንተዘይኮይኑ ግን ክንውድእ ንኽእል ኢና። ኣትኩም ክትሓቱ ትደልዩ ማለት እዩ። ኦኬ፣ ሰላም ሰላም ሚሊ። ሚሊ፣ ድምፂ ተዓፂኺ ኣለኺ መስለኒ ወይ ተዓፂኺ ኣለኺ፣ ሶሪ። ድምፂ ሚት ኣለኹም። ኣደኖ ሚሊ ናይ ወዲና ናይ ጓልያ ድምፂ ጠፊእኪ ኣለኺ። ኣንሚት። ባዕልኻ ድምፂ ጥፊእኪ ኣለኺ። እታ ናይ ድምፂ ሚት ኣንሚት ትብል ኣብ ዝኾነ ናይ ዋትሳፕ ናይ ኩሉ ንጥቀመሉ ጠፊኣ ኣላ። ወልዐ። ኣታክልቲ ኣቲ ፓላንቲር ከመይ ትሪኣ ብርሂን ኣብዚ ግዜ? ፓላንቲር ያ ሓንቲ ካብተን ዝበለፃ ትካላት እንታይ ኮይና ኣላ ሎማዓንቲ ፓላንቲር? 24 በፂሓ ርያ። 5%፣ ዳርጋ 5% ወሲኻ ኣላ ኣብዚ ግዜ እዚ። ሶ ሎንግ ተርም ፅቡቕ እዩ። ኣይ ቲንክ ኤርኒንግ ኣለዎም ሎማዓንቲ መስለኒ እንተዘይተጋግየ። ያ፣ ኦኬ፣ ኢንትረስቲንግ። ኤርኒንግ ናይ ሎማዓንቲ ናይ ምሸት ድዩ ዋላ ሕጂ እዮም ሂቦም ኣደኖ ርግፀኛ ኮንኩን። እስኪ ክርእየልካ ኣብዚ። እዎ፣ ሎማዓንቲ ዕለት 6 ፓላንቲር ስቶክ። ፅቡቅ ትኸይድ ኣላ ፓላንቲር። ኣይ ቲንክ ፅቡቅ ተስፋ ዘለዋ ሓንቲ ካብተን ፅቡቃት ናይ AI ናይ ኣርቲፊሻል ኢንተሊጀንስ ዝብላ እያ። ከምዚ ኩሉ ግዜ ዝበልክዎ ዋላ ቀዲመ ትምህርቲ ክህቦ ዝፀናሕኩ ግን ዳይቨርሲፋይ ምግባር ሓደ ካብቲ ዝበለፀ መገዲ ወይ ከዓ እቲ ዝበለፀ እዩ። ኦኬ፣ ሕቶ ተሃልይኩም ክትኣትዉ ትኽእሉ ኢኹም ኣሕዋት። 8 ደቂቃ ኣለና። ኣብ ቀፃሊ ናይ ምንታይ ቪድዮ ሪከርድ ክገብረልኩም እስከ ኣብቲ ናይ ቴክስት ፀሓፉ እሞ ቪድዮ ሪከርድ ክገብር እየ። ብሰሙን ክልተ ቪድዮ ገለ ሪከርድ ክገብር ክፍትን እየ። እንታይ የድልየኩም ኣፅፋ ኣቢለ ሕፅር ዝበለ ብ10 15 ደቃይቅ ክውዳኣልኩም ዝኽእል ኣገዳሲ ትብልዎ እንተሃልዩ ምስ ፋይናንስ ዝተተሓሓዘ ወይ ናይ ውልቃዊ ዕብየት ሪሰርች ብምግባር ኣፕሎድ ገብረልኩም ኤዲት ጌርና ማለት እዩ። ሓሳባት ሃልይኩም ፀሓፉለይ እሞ ከዳልወልኩም ክፍትን እየ። እቲኦም ኣቲኩም ዘለኹም ሕጂ ፀሓፉለይ ኣብዚ ኣብቲ ናይ ቻት። ክንኣቱ ንኽእል ከዓስ ሰይደልኩም ስለ ዘለኹ ሊንክ ብምጥዋቅ ክትኣትዉ ትኽእሉ ኢኹም። To be honest፣ ናይ ቻይኒዝ ትካላት እንታይ ድዩ፣ ውልቃዊ ስቶክ ኩለን ክንፈልጠና ንኽእል ኢና። ከምቲ ኩሉ ግዜ ዝብሎ ውልቃዊ ስቶክ ጥራይ እንተኮይኑ ሕቶኹም ኣዝዩ ኣገዳሲ እዩ ንክምልሰልኩም። ሪቫን፣ ኣይ ቲንክ ብዙሕ፣ ዋው። ባዕልኻ ርእያ እሞ እንታይ ኮይና ትወርድ ኣላ ኢልካ ድሓን ገምት። ምክንያቱ ካብ 170 ናብ 10 ቅርሺ ወሪዳ ኣላ። ኣይ ቲንክ ወላ ሓንቲ ኣታዊ የብሎምን። ብልቓሕ እዮም ዝነብሩ ዘለዉ እዚኦም። ያ ብዙሕ ወፃኢታት ስለ ዘለዎም እዩ። ስቶክ ክመሃር ደልየ፣ ስቶክ ትምህርቲ ጀሚሮም ሕጂ ምዝገባ ይመዝግብን እየ ዘለኹ። ሼር ስክሪን። ሪቪያን ኢልካ ንሓቀይ ዶ? ሪቨን ስቶክ። ያሁ ፋይናንስ። ጅስ ንእሽተይ ናቶም ፋይናንስ ተቀይሮሞ ድዮም እዚኦም? ትሑት ቮሊዩም እዩ ዘሎ ኣብዚ ግዜ እዚ። ማርኬት ካብ 10 ቢልዮን ኣለካ። ቢት ሪስኪ፣ PE ኣይሕብር። ኤርኒንግ ፐር ሼር ርእዮ። ኣታዊኦም ኔጌቲቭ እዩ ዘሎ ኣታዊ ናቶም። ሶ ካብ እንታይ ድዩ መካይን ንክሰርሑ ብጣዕሚ እዩ ገንዘብ ዘድልዮም። ሓንቲ መኪና ንክሰርሑ 100,000 የድልዮም እንተኮይኑስ ልዕሊ 100,000 ክሸጥዋ ኣለዎ። እንተዘይኮይኑ ኢትስ ኤክስትሪምሊ ክቕፅልዎ ኣይክእሉን እዮም። ዋላ ባንክራፕሲ ከጋጥሞም ከማን ይኽእል እዩ። ባንክራፕሲ ጥፈሻ ማለት እዩ። ሕጂ እቲ መካይን ንክስርሓ እየን ኤክስትሪምሊ ኤክስፐንሲቭ ወይ ክቡራት ስለ ዝኾና እዩ እቲ ፀገም። ኦኬ፣ ቻርት ዘለና ፕሮፋይል ፋይናንሻል እንታይ ደኣ ያሁ ፋይናንስ ቀይሮሞ መስለኒ። ምግምጣል እዩ ነይሩ ናተይ ናብዚ። ቶታል ረቨኒው፣ እሲ ኳርተርሊ። 1.3፣ 1.14 cost of revenue። ሕጂ እዚ ትሪኦ ኣለኻ ናይ ሪቫን ዝሓተትካኒ ማለት እዩ። ኣታዊኦም እዚ ቶታል ሬቨኒው ወይ ከዓ ቶታል ሴል ዘእትውዎ ዘሎ ገንዘብ ኣብዚ ንህለካ 1.3 ቢልዮን ማለት እዩ ከባቢ። ኦኬ፣ ነታ ንክሰርሕወን ነዚ ኣታዊ ንከምፅኡ ክንደይ ወፃኢታት ትገብሩ ኣለዉ ረእዮ፣ 1.9። ሕጂ ካብ ኣታዊኦምስ ወፃኢኦም ይበዝሕ ኣሎ። ስለዚ ብልቃሕ እዮም ዝነብሩ ዘለዉ and it's extremely difficult። ብፍላይ ናይ EV መካይን ዝሰርሑ ዘለዉ ብጣዕሚ ኣሸጋሪ እዩ ማለት እዩ። ሕጂ ነዚአን ኣስተውዕለሉ እሞ እዚ 1.3፣ እዚ 1.9 ኣሎ። ናይ ካልእ ከርእየካ እየ ከለኹ ንኣብነት ኣፕል ማለት እዩ። ኣነ ምስ ዘወዳድር እኳ የብሉን እንዲ ወይ ከዓ ተስላ ዶ ክንርኢ ምስኡ ክወዳደር ዝኽእል ቁሩብ ፋይናንሻል ንእሽተይ ገምጋም ክበኩም ኢለ። እቲ ኢንካም ምርኣይ ኣዝዩ ኣገዳሲ እዩ። ኣብዚ ርኤ ሕጂ ቶታል ሬቨኒው 94.7፣ መስርሒ ንዑ ከዓ 77.9። ሕጂ እቲ ናቶም ፕሮፊት እንታይ ይኾን ኣሎ? ፕሮፊት ኣለዎም ንብሎም ነዚኦም ማለት። ነቲኦም ግን ኣብ ዕዳ እዮም ዘብሉ ዘለዉ። ንኸስርሕዎ ጥራይ ብጣዕሚ ኔጌቲቭ እዮም ፅሎ ከም ዝረኣናዮ ኤርኒንግ ፐር ሼር ማለት እዩ። EBITDA፣ ቶታል ኤክስፐንስስ 87። ኣነ እዚ ቦሪንግ እዩ ዝበዛሕኩም ናይ ኣካውንቲንግ እንዲ። ውልቃዊ ስቶክ ክትመርፅ ትኾንካ ግን እዚታት ከይፈለጥካ ውልቃዊ ክትመርፅ ከዓ ኣዝዩ ኣሸጋሪ እዩ ንምባል ኢለ ኣብኡ ከለኹ። So I hope መሊሰልካ ኸውን ብመጠኑ። እቲ ኢንካም ስቴትመንት እዩ። ሕጂ እቶም ውልቃዊ ስቶክ ትመርፁ እዚ ኢንካም ስቴትመንት እቲ ፋንዳሜንታልስ ምፅናዕ ቁሩብ ከድልየኩም እዩ ዝብል ግምት ኣለኒ። ምክንያቱ ሓንቲ ትካል መክሰብ ኣለዋን ዘይብላን ከይፈለጥካ ተዋፍረላ ተኮይንካስ፣ ሓደ ዓርክኻ ንኣብነት ቤት ምግቢ እንተሃልይዎ ኣብ ከተማ ምሳይ ብርኪ እቶ እንተኢልካ ከይፈለጥካ ከተዋፍረሉ ትኽእል ኢኻ። መክሰብ የምፅእ ኣሎ ድዩ ኣየምፅእን እዩ። Just like that እቲ መክሰብ ማለት ኣካውንቲንግ። ዮርዳኖስ፣ happy Easter, bring the book behind you. I will teach you how to be rich. Could you summarize for us, please? Okay, okay, interesting. Okay, how to be rich. Okay. ሰማራይዝ ዝገብረልኩም እየ ዮርዳኖስ። ፅብቕቲ ሕቶ ን ፅብቕቲ ኣስተውዒልክላ ከዓ። Thank you. I will teach you how to be rich. Thank you, thank you, Sam. Intel, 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 Intel hybrid expectation on Tesla. Expectation on Tesla is high expectation. ላዕሊ ከይድ ይኽእል እዩ። ብሓፈሻ እንታይ ድዩ? ሎንግ ተርም እየ ኣነ ዝዛረብ ዘለኹ። ሾርት ተርም ዝኾነ ሓሳባት ተሓቲትኩምኒ it's extremely difficult። ኣብ ዝሓለፈ ተጋግየ ናይ ሾርት ተርም ማለት እዩ። ተጋግየ ክብል ከለኹ ግን ዝገመትክዎ ማለት እየ። ተስላ ኤርኒንግ ክህቡ ከለዉ ብጣዕሚ ሕማቕ ኣታዊ ስለ ዘምፅኡ ኣብዚ ናይ ጃንዋሪ፣ ጥሪ፣ ለካቲት፣ መጋቢት፣ ሚያዝያ ናቶም ኣታዊ ሕማቕ ምዃኑ ፈሊጠ ነይረ። So እንታይ ኢለ ኣነ? ሕማቕ እንተኮይኑ ኣታዊ ደኣ ዋግኦም ክጎድል እዩ። ስለዚ ክሳብ 120፣ 110 ክጎድሉ ይኽእሉ እዮም ዝብል ግምት ገይረ ነይረ ተስላ። ሎንግ ተርም ግን ካብ መጀመርያ ናይዚ ዓመት ዝተዛረብኩሉ እዩ። I think ተን ብርክታት ክገዝአን ኣብዚ ብርክ ላይቭ ዘርኣኹ ማለት እዩ። ክሳብ 200፣ 290 ክሳብ 300 ክትበፅሕ እያ ዝብል ግምት ገይረ ነይረ ኣብ መወዳእታ ናይዚ ዓመት እዚ ማለት እዩ። ከም ዝረኣናዮ ናይ በዓል ሪባን ተኣታዊ ብጣዕሚ ኣፀጋሚ እዩ። ሎንግ ተርም 4 ዓመት 5 ዓመት እየ ዝዛረብ ዘለኹ። ሎንግ ተርም one of the best stocks፣ ሓንቲ ካብተን ዝበለፃ ስቶክስ ተስላ ማለት እዩ። ግን ሎንግ ተርም 3፣ 4፣ 5 ዓመታት ክትፅበ ትኽእል ተኮይንካ፣ ድሕሪ ወርሒ ፀኒሓ 100 ክትወርድ ትኽእል እያ። 2 ወርሒ ፀኒሓ 100 ክትወርድ ትኽእል እያ። ሎንግ ተርም ክንሪኦ ከለና ግን I think ሓንቲ ካብቲኣ ግሬት፣ በቃ ፅቡቕ ኣታዊ ክረኽቡ ዝኽእሉ እዮም ኣብ ቀፃሊ ማለት እዩ። ሃፒ ኢስተር ከዓ ዮርዳኖስ። እሺ፣ ኢንተል፣ let's see ኢንተል። ኢንተል፣ ኢንተል ኮርፖሬሽን። ዋ፣ 50፣ 50። What happened ኢንተል ዳ? ክንደይ ዓመታት ዝገበረት ኢንተል ከዓ ፅቡቕ ኣታዊ። ኦኬ፣ ኢንተል። ኢንተል ኮርፖሬሽን እዮም ሰማሪ 31 ኮርፖሬሽን በታ PE ratio 32, earning per share። ያ ላይክ ላይክ ግበርዎ ኣሕዋት። I think ብዙሓት ኣቲኹም ኣለኹም መስለኒ። እቲኦም ዝኣተኹም ላይክ ላይክ ግበሩ እሞ ታንክ ዩ ምጻኩም ከ። ኢንተል volume is extremely low። በታ ሪስክ ናቱ ኖርማሊ PE ratio 32 a little bit expensive፣ ንእሽተይ ክቡር እዩ ዘሎ። ምክንያቱ ያሁ ፋይናንስ እስከ ንርአ። ኤንቪድያ እንተሪእና ሕጅስ earning per share 12 እንዳምፀ ናቶ PE ratio ከዓ 66 ኣሎ። Of course forward PE ግን ትሕት ዝበለ እቲ price to earning ውልቃዊ ስቶክ ክትመርፅ ከለካ እዚታት ትፈልጦ ዘለካ እዩ። By the way 12 ቅርሺ ንነፍሲ ወከፍ ኣታዊ ወይ ከዓ ነፍሲ ወከፍ ሼር ወይ ብርክስ 12 ቅርሺ ኣታዊ ትገብረሉ እዚኣ ኤንቪድያ። ኢንተል በንፃሩ ከዓ where is it earning per share ቅርሺ ከማን ኣይተእቱን እያ ዘላ ሕጂ። Of course it's a great company፣ ምስ በዓል ኤንቪድያ ገለ ክትወዳደር ኣይትኽእልን እያ። እዚ ፋይናንሻል 54 ንኸተእቱስ 32,000 ወፃኢ ትገብር። So ናቶም ግሮስ ፕሮፊት ወይ ከዓ ናይቲ ሰራሕተኛ ገለ ከየጉደልካ ከባቢ 21.7 ኣታዊ ይረኽቡ ኣለዉ ኣብዚ ማለት እዩ። Total income I mean ምስዚ ሃይፕ ናይ AI ዘሎ ፅቡቅ ክትከይድ ትኽእል እያ። እንተዘይኮይኑ ግን I think ክንደይ ገይራ ኣላ ኢንተል ስቶክ ማክሲማም እንተሪእና ሕጂ ካብዚ ጅምር ካብ መዓስ ጀሚሩ እየ 1984 ምስ በዓል ኣፕል እያ ጀሚራ። ስቲል ግን እቲ ናታ ሪተርን 4,000%፣ not bad። ግን ኣብዚ ናይ 2000 ሕጂስ 4,000 ዝነበረት ካብቲ 2000 ዝነበረትስ ሕጂ ዘላቶ ትሓስር ማለት እዩ። ሕጂ ከምዚ ለ ውፅኢት ኣየምፀአትን። Of course it's a great company in terms of ንጥቀመሉ ማለት እዩ። ኢንተል ኣብ ናይ ኮምፒውተር ገለገለ ንጥቀመሉ ናቶም ስራሓት ፅቡቅ እዩ፣ ግን ዓብሊሎን ኣለዋ እተን ካልእ ትካላት በዓል AMD ዓብሊሎንኦ ስለ ዘለዋ። AMD ስቶክ ናተን ኮምፒቲሽን እዩ፣ ናተን ውድድር እየን። 84 ኣብ ትሽዑ ግዜ ዝጀመረት ርእዮ እሳ ፅቡቅ ትኸይድ ኣላ ሕጂ፣ ምክንያቱ ተመሳሳሊ ዓይነት ስራሓት ስለ ዘለወን ደሓን እያ። ውፅኢት ግን ከምዚ ኤክስትሪምሊ ብጣዕሚ ብዙሕ ከተእቱ ኢለ ግን ኣይፅበያን እየ ከም ተወሳኺ ማለት እዩ። ኦኬ፣ ዝኣቱ የለን መስለኒ። ሶ ታንክ ዩ ብምምፃእኩም ክቡራት ኣሕዋት። ሼር ሼር ግበርሎም ኢኹም፣ ላይክ የገበርኩሞ ኣይተውፅኡ። ኣብ ቀፃሊ የራኽበና። ዮርዳኖስ ሓፍትና እሺ ሰማሪ ክገብረልኪ ክፍትን እየ። እዚኣ ናይ How to Be Rich ትብል መፅሓፍ ኣብ ዝመፅ ዘሎ ሰሙናት hopefully by next week hopefully። ክሳብ ሽዑ ብሰላም የፅንሓና። ደጊመ ርሑስ ኣውደ ዓመት ንኩልኩም፣ ሰሰናይ።